in Tigray at the moment following that drone strike over the weekend. The TPLF, the regional government there, accusing the national army of carrying out that attack. The army has not said anything yet, but there's a lot of fear. Some people are leaving some of the areas fearing more attacks. We have heard from Prime Minister Abiy Ahmed. መቸም እቲ ምዕራባዊ ሚድያ ከምቲ አብይ አሕመድ ዝደለዮ ደይኮነ ኩናት ናይ ትግራይ ኩነታት ፖለቲካዊ ቀውሲ ናይ ትግራይ እናገደደ እናተዘርበሉ ይመጽእ ዘሎ ንሱ ነታ ናይ ትግራይ ንህወሓት አሰንቢደ ንህዝቢ ትግራይ እውን አሰንቢደ ስለዚ ናብ ናይ ጣውላ ናብ ካለን አማራጭ ክመጽእ ኩልዮም ማሕበረሰብ ዓለም ድማ ነታ ጉዳይ ትያከይ ሰምዓ በቲ ናይ መራሕቲ ናይ ሶማልን ጅቡትን ዝገበርኮ ድራማ ብውጥራይ ክዛረቡ ለዮም ስለዚ ነታ ጉዳይ አልየ ያለኹ ተመሊሰ ድማ አከንድቲ ኩነታት ናይ ኣብ ኩናት ናይ ትግራይ ታጋጢሙት ድሮናት ነመን ሃሪመን ኢሎም ዝዛረቡ ድማ ብጉዳይ ናይ ኤርትራ እቲ ህልቂት ኣብ ትግራይ ዝተጋጠመ ቅድሚ ሕጂ ኤርትራ ፈጺማተ የለን ተሸይጠዮ ሓድሽ አጀንዳ ኮይኑ ንኩሉ ከዛርበለ ይኽእል ዝብል ጸቢብ አተሓሳስባ ናይ ብልጽግና ናይ አብይ አሕመድን ኢና ንርኢ ዘለና እንተኾነ ከምቲ ንሱ ዝደልዮ ዘይኮነቲ ኩነታት እስከዳሃን ቁርብትለይ ወላት ቢቢሲ ዝብሎ ዘሎ እስከነስማዮ ብትግርኛ ነቲ ዝበሎ ገይሮም አውጽኦም ዘለው ምስ መጻና ግን አይድልን ይትረፈና ኢልና ንሓሙሽተ ዓመት ገለ ሰባት ኣብ መንጎ ኢትዮጵያን ኤርትራን ዘሎ ጸገም መንግስቲ ኢትዮጵያ ጉዳይ ቀይሕ ባህሪ ስለ ዘለዓለ ዝመጸ እዩ ዝመስሎም እዚ ግን ጌጋ እዩ ኤርትራ ካብ እትፍጠራት ሒዙ ኣብ መንጎ መንግስታት ኤርትራን ኢትዮጵያን ጸገም ነይሩ እዩ ንሕና ናብ ስልጣን ምስ መጻና ግን አይድልን ይትረፈና ኢልና ንሓሙሽተ ዓመት ለሚንና ኢና እቲ ቅድሕንቲ ከምቲ ብዙሓት ሰባት ዝሓስብዎ ብጉዳይ ቀይሕ ባህሪ ዝጀመረ ይኮነን ኣብ ትግራይ ውግእ ምስ ተጀመረ ኣብ ቀዳማይ ዙርያ ውግእ ንሽረ ሓራ ምስ ኣውፃእና ሰራዊት ኤርትራ ብድሕሪት ተኸቲሉ ኣትዩ ገዛውትን ደርብታትን ገለ ውልቀ ሰባት ከፍርስ ጀሚሩ ሽዑ ቅድሕንቲ ተጀሚሩ ግን ኣይተዛረብናሉን ካስለቀቅን በኋላ የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎች ግለሰቦች ቤት ማፍረስ ፎቅ ማፍረስ ሲጀምር ጸብ ተጀምሯል አልተናገርንም እንጂ በአክሱም ክንሓልፍ ከለና አክሱም ኣትዮም ነቲ መንእሰይ ብጃምላ ክቀትሉን ከለው እቲ ቅርሕንቲ ተጋዲዱ ንዓድዋ ሒዝና ምስ ሓለፍና ኣብ ዓድዋ ፋብሪካታት ክዘምቱ ከለው እቲ ቅርሕንቲ ዓሪጉ ኣብ ዓዲግራት ምስ በጻሕና ነቲ ፋብሪካ መድሃኒት ካዕንውዎም ከለው እቲ ቅርሕንቲ ኣብ ጫፍ በፂሑ ኣብቲ እዋንቲ መንግስቲ ኢትዮጵያ በዝን በትን ናይ ምውጋዕ ዓቕሚ ነበሮን በዚህም ለመዋጋት ብቃት አልነበረ አክሱም ወጣቶች ሲገደሉ ዓድዋ ሲዘረፍ ዓዲግራት ሲዘረፍ ኣብ አክሱም መንእሰያት ክቅተሉ ከለው ዓድዋን ዓዲግራትን ክዝመትን ከሎ ብዙሓት ልኡኻት ናብ ኤርትራ ሰዲደ ካብኦም ፍርቆም ሕጂ ምሳና የለውን ንኣብነት ክቡር ኣቶ ገዱ ሽዑ ሚኒስትሪ ጉዳይ ወፃኢ ነይሩ እቲ ጸገም ምስ ህወሓት እምበር ምስ ህዝቢ ትግራይ ስለ ዘይኮነ ንህዝቢ ኣይተጎሳቁሉ ሃብቲ ኣይትዝመቱ ኢለ ክልተ ግዜ ናብ ኤርትራ ሰዲደ እየ ብድሕሪኡ ንኣቶ ደመቀን ይኸዮ ሕጂ ምሳና የለን ግን በመጀመሪያ ወዳጅም ጠላትም ማወቅ ያለበት የኢትዮጵያ ህዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ህዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው ማንም አክቲቪስት ነኝ ብሎ በተናገረው እንትን የሚበላሽ ጉዳይ አይደለም አንድ ነገር ከም ትሪእዎ ዘለኹም ናይዚ ሰብ እዚ ሓሶት ምስ ሓቂ ኣነጻጺርካ ብምርኣይ ጥራይኻ ክትብድሆ ትኽእል ምክንያቱ ትማሊ ዝበላ ልክዕ ከምቲ ኣብ ቀልቀል ዝሸንካዮ ተመሊስካ ዘይትርዮ ዘረቡ ንድሕሪት ተመሊሱ ዝጥምትን ዝሰምዕን ዝከታተልን ሰብ ኣይኮነን እዚ ብሰንኪ ሕፅረት ናይ ኣተሓሳስባን ወይ እውን ብቅዓት ስለ ዘይብሉ ዘይኮነ ከም ስትራቴጂ ዝሓዘ እዩ መዓልታዊ ንሓሶትን ሓቅን ከም ኖርማል ኣብ ዝደለኻዮ ግዜ ክትጥቀመሎም ትኽእል ስለዚ ሎምን ተወዲስካ ፅባሕ ኣንጻርካ ክዛረብ ሎምን ዝበሎ ፅባሕ ከፍርሶ ስኽፍ ዘይብሎ ኣብ ዘበነ ቴክኖሎጂኻ ስለ ዘለና ሓሶትን ሓቅን ማዕረ ጌርካ ንኽትሪኦም ከለኻ ኣዝዩ ከቢድ ዝኾነካ ማለት እዩ ስለዚ ሰብ እዚ ትማሊ ብዛዕባ ሰራዊት ናይ ኤርትራ መንግስቲ ኤርትራን ዝብሎ ዝነበረ ዕድመን ቴክኖሎጂ ኩሉ ዶክመንትድ ኮይኑሎ እንኳላይ ከማን ብእንግሊሽ ተርጉሞም ናብቲ ኢንተርናሽናል ኦዲየንስ የብፅሕዎ ኣለው ሰራዊትን መንግስትን ኤርትራን ህዝቢ ኤርትራን ንኢትዮጵያ ዝገበረላ ሕሉፍ እዩ ብዙሕ ጭብጥታት መብፃእኩልኩም ነይረ
ኤርትራ እንተዘይ ሰራዊትና ኤርትራን ምስ ኤርትራ ዕርቂ ጌርና እንተዘይ ነብር እዚ ኣጋጢሙ ዝነበረ እንታይ ከም ዘጋጥም ንክንሓስቦን ከቢድ ይብል ነይሩ ሎሚ ግን ተገምጢሉ ምስ ኤርትራ ክንበኣስ ጀመርና ኣብዛ ሕጂ ተዛረባ እንታይ ምስ ኤርትራ ዘበኣሰና እንታይ ኢሉ ኣብ ኩነታት ናይ ትግራይ ኣብ ኩናት ናይ ትግራይ ደድሕረና መፅኦም ዝገብርዎ ዝነበሩ እዩ ቅድሚያ ዝነበረ ዘረባኸ ምስ ኤርትራ ክንበኣስ ጀመርና ብጉዳይ ናይ ባሕሪ ቅድሚ 2 ዓመት ኣይኮነ እንታይ ዳ ቅድሚ 6 ዓመት ብዛዕባ ባሕሪ ክዛረቦም ከለኹ ክሰማምዑ ስለ ዘይከኣሉ እዩ ስለዚ ናይ ባሕሪ ቀደም ንሱ ከም ዘበኣሶ ገይሩ ሸይጥዎ ነይሩ ሕጂ ድማ ተገምቲሉ ኩናት ናይ ትግራይ እቲ ዕላማ ድማ ንህዝቢ ትግራይ ኣብ ጎንኻ ኢቲኻ ንህወሓት ምስ ፋኖ ከተበኣስን ከተባልዕን ስለ ዝተደልየ እዩ good luck with that ተጋሩ they are not that stupid they are not በዚ ናትካ ዋላቶም ኣብ ጎንኻ ዘለዉ ረብሓ ስለ ዘለዎም በሪ ዝጠፊዎም ኣይኮነን እቶም ረብሓ ናይ ህዝቦም ኣቐዲሞም ሰርሑ ዘለዉ ግን ይምልስሉ ኣለዉ ሓስካ ምርኣይ እውን ኣገዳሲ ይመስለኒ መንግስቲ ኤርትራ ማለት ናይ ኤርትራ ሰራዊት ኣብ ትግራይ የለን ካብ ዝብል ናይ ክሕደት ቃል ጀሚሩ ካብኡ ድሕሪኡ ዝነበሩ ድማ ኤርትራ ተዘይትብሉ እንታይ ዓይነት ሽግር ክፍጠር ነይሩ ማሕሳዊ ይከኣልን ዝበለሉ ካልኦት ብርክት ዝበሉ ጉዳያት ኣለሞ ኣብኡ እውን ርእቶ ይብሉ ሕዚ ብመሰረቱ ኣብይ ኣሕመድ ምስ ኣመፃፅኡ ክትሪኢ ከለካ ኣብ ትግራይ ናይ ትግራይ ፖለቲካ ካብ ኢትዮጵያ ንምውጋድ ብምንታይ ተንቀሳቂሱ ናይ ኦሮሞን ናይ ኣምሓራን ሓይሊ ኦሮማራ ዝብል ጥምረት ፈጢሩ ናይ ትግራይ ሓይሊ ንምውቃዕ ካብ ናይ ኢትዮጵያ ፖለቲካ ተጠቂሙሉ ቀፂሉ ናይ ትግራይ ሓይሊ ንሓደ ንምውዳእታ ከም ህዝቢ ኣብ ኢትዮጵያ እዙይ ዝበሃል ናይ ፖለቲካ ግዛዕ ከይህልወና ከም ህዝቢ እውን መሊእና ንክንጠፍእ ድማ ልክዕቲ ዝተጠቀመሉ ሓይሊ ጥራይ ኣይኮነ ናይ ደጋ ሓይሊ ናይ ኤርትራ ሓይሊ ድማ ምፅኡ ስለዚ ንኤርትራ ብስሩ ናብ ኢትዮጵያ ዘምፀሉ እቲ መሰረታዊ ጉዳይ ሲ ኣብ ትግራይ ዘሎ ምንቅስቃስ ንምውቃዕን ንምፍራስን ዝዓለም እዩ ካብ መጀመሪኡ ምክንያቱም ጥዕና እንተዘለዎ ነይሩ ወያነ ጌብኦን ወሪክል ከሎ ኢሳያስ ማለት ሓደ ዓዲ ኣብ ላዕላውነት ሓደ ውሽጢ ፖለቲካ ከተማውን ብዝኾነ ኣብዚ እውን ባይናክ ጽቡቅ ገይር መልሱ እኛ ይዘን ከለቀቅንና ከወጣን በኋላ ብለን የምትለው አሁን ሰይድ እኮ አክሱም ሐውልት ስር ቁጭ ብሎ ሲናገርና ሲናገር እንዲሁም የኤርትራ ወታደሮች ታንኮቻቸውና መድፎቻቸውን ጭነው ከመቀሌም ከአክሱምም ከሌላም ከተማ ላይ ሲወጡ የት ነበር ያው ሁሉ ቪዲዮ ሲወጣ ትግራይን አታስተዳድርም ነበር ወይስ አቅም ስላልነበረ ነው አቅም ያልነበረ ከሆነ በምን አይነት ሂሳብ ነው አንተ ዛሬ እኛ የለቀቅነውን ቦታ እየገባ ሻዕቢያ ብሓፈሻ በዝኻ እንታይ ብሎ ፅንሕ ቢንያም ትማሊ ሻዕቢያ ከም ድሌቱ ክገብር ከሎ ዓቕሚ እንተዘልወካ ወይ እውን ንስኻ ዘዝሓዝካዮ ሻዕቢያ ይኣትዎ ነይሩ እንተዝኸውን ሲ ሻዕቢያ ከም ድሌቱ ገይርኮ ወይ ሓይሊ ኣርእዩ ኣብ ትግራይ ክወፅእ ከሎ ኣበይ ነርካ ስኻ ኣወል ስዒድ ክሳብ ዝኣክል ኣክቲቪስት ኣብ መቐለ ኣብ በዓል ኣክሱም ክኣቱ ከሎ ኣበይ ነርካ ስለዚ እዚ ኻ እንታይ ማለት እዩ ንሱ እቲ ሰራዊት ናቱ ሓይሊ ከም ዝነበሮን ሻዕቢያ ነቲ ዝግበር ዝነበረ ዓወታት ናይ ሰራዊት ናይ ህወሓት ወይ እውን ነቲ ቲዲኤፍ ዝስዕሮ ዝነበረ ናይ ብልፅግና ሰራዊትን ወይ ካት ሰራዊት ናቱ ምዃኑን ሰራዊት ናይ ኤርትራ ድማ ብድሕሪት ዝመፅእ ከም ዝነበረ ገይሩ ክሸጦ ፈቲኑ ከምኡ ዝበሃል ነገር የለን ብሓይሊ እንተኾነ ሰራዊት ናይ ኤርትራ ሓያል ነይሩ ኣብቲ ሓይሊ ዝረኣየሉ ዝነበረ ቦታ ሓይሊ ዝነበሮ ንሱ እዩ ኣብቲ ኩናት ኣብቲ ንስኻ ትብሎ ዘለኻ ሕማቕን ክፋእን ግን ብቪድዮ ዝተሰነደ መዓት ቪድዮታት ሃገር ምሉእ ዕንው እናበሉ ከለዉ ከሪአኩም እየ ሃገር ምሉእ ነዚ ከተማታት ኣቃፅልዎ ክብሉ ከለዉ ክንርኢ ክንፍትን ኢና ስለምንታይ ጭብጢ ክኾነና ስለንደሊ ይኖም ቅድሚ ሕጂ ርኢኹሞ ኢኹም ርግፅ ዝተራየ እዩ ሓድሽ ነገር ኣይኮነን ግን ደጊምና ደጋጊምና ከነምፅኦ ስለ ዘለና እዩ ምክንያቱ ጭብጢ ክኸውን ስለ ዝኽእል ናይ ገሌና እንተጠፊኡ ናይ ካልእ ምንታን ክተርፍ እዞም ሰራዊት ትሪቦም ዘለኹም ናይ ሃገር እዮም እስከ ድገምዎ ናይ ብልፅግና ናይ ሰራዊት ናይ ኢትዮጵያ እዩ እዚ ኦኬ አቃጥሉ ከተማው እዚ ሕጂ እቲ ዝቐለለ ቪድዮ የቅርበልኩም ዘለኹ ሰባት ቀቲሎም ረሺኖም ክጉሕፍዎም ከሎ ቪድዮ ኣሎ ኣብዚ ቻነለይ ፀገም ስለ ደምፃለይ ከምፅኦ ይከልኒ እንታይ ማለት እዩ ነቲ ዝበሃል ዘሎ ግፍዒ ዝፈፀሙ በዓላቶም እዮም ብብዙሕ መንገዲ ድማ ዶኩመንት ድዩ እዚ ስለዚ ዶኩመንት ኣፍተር ዶኩመንት ዘርእዮ ነገር እንተሎ ነቲ ኩሉ ግፍዒ ኣብ ትግራይ ዘጋጠመ ዝገበሩ እሞ ከዓ ብቪድዮ ዝተሰነደ ዶኩመንት ዝገደፉ
عياشو سراويت تلو نساتهم يوم زون بعبيز بالك الراينا من تاني لهم كم زجيرو جيرو ملو سلازي again عبز جبنزي زي تقامات أسرعة تلو بعلو بالتقنايو بعلو أبي أحمديو نبانا كلا جاكبوك فتن أدل كانوا بيبلان سلازي حماق زجبركا تنقل زجبركا كفاز زجبركا نسخة بعل خايخة جن بعلو زجبرو دما نوتهم هو حاتن فانون نخباس راسح زخونه جاي محيزكم تصخل خاصم عوابزي بحق ورادا أمارا كل السيجاباتي بيلي في هذا الرجل ونجر يسافرال فابريكاوت تأخرسوال تورتيها كاتروال بانك زرفوال የኢትዮጵያ መከላከያ ሰራዊት መቀሌ ነበረ በብቸኝነት ቲፒኤልኤፍ ናባሩ ሻቢያን ሳያስገባ መቀሌ አንድ ቤት የፈረሳት ታገኙ አንድ ቤት ቲፒኤልኤፍስ ቢሆን አማራ ክልል መጥቶ እንደዛ አይነት ነገር ማድረግ ነገ ለሚቀየር ታሪክ አስፈላጊ ነበር ንስኻ ዚያት ገብራ ዘለኻ ጽባሕ ንጎብ ታሪክ ተታቲኻ ምክንያቱ ኣብ መንጎ ህዝቢ ኣምሓራን ህዝቢ ትግራይን وجن كتفتر يخاط في التنزلها everybody knows this game معناته كم في عبد ما بيلو انتهي بالليرو كما تخلو نورو منا محرنا مسيو نتجراي كتف مو نتجراي عليو حدث عليو تقلال كدمسس نتا مغالات بهالنا تجراي ريسك تمادما كم تام بقول عدو بشاشخ جبراي يلز فكري لما نمغاله كم بشاشخ جبراي تاي مالتيو عبك تمازلو مغاله ناب حدا قشت عدي كغيري يلو أبزن زحلفة شوعات عمد دما قليل سرحي سرحن تجراي زبال تسألوا زنبرة عقب زنبرة قطبا يكون بوليتيكا يكون بتفرتي يكون بخاله كله إن أدخمه زوي من سي تجراي زب تجراي أبتجي وكينات راي سلست عمد بيت مرتي كدن سلزي ما سلست عمد تعتقرصي يكون كله كله اندهريت مليسوا سلست عمد قول عود ناي تجراي كم هارو زي جبره من كسير تراي يكون حكمنا سلست عمد كعصو بانكتا سلست عمد كعصو تحتقرص زبال كيهنس نع زخل كله شعبي يكونن نزو كل زجبره نسيو تا جنوسايد تبلك الترايد وزدوا دما اتاون كون ايرترا كتتعازلات تخلص اسل زغون نبر وور كرايمز كرايم اجينست هيومانيتي كل عينت كاله جبنات ناي كوينات زفصمه بعلو እዚ ሰብዚ حلف حليف ودما هو حات نتسرايت ناي تግራዩ فلاينا ترايت ناي تግራይ ኣብ ክልል ኣምሓራ ኣትዩ ባንክ ሰሪቁ ቤት ትምህርታት ሰሪቁ ንብረት ሰሪቁ እናበለ ይዛረባሎ ገይሮም ሞዲ ኣይገበርዎን ዝገይርዋን ነው ኣይገድፉን እዮም ኣብቲ ግዜ እቲ ዝነበረ ወላ ሕጂ እውን እቲ ስርቂ ኣብ ትግራይ ዝዛረብዎ ዘለዉ መዓት ስርቂ ይካየዳሉ ዝብልዎ ዝሰርቕ ሰብ ኣይነበረ ምሶም ከይዱ ኣይብልና ያኔ ኣጋጢሙ ኸውን ኣሚን እቲ ናይ ስርቂ ካልቸር ሲ ኩሎም ባዕሎም ይዛረብዎ እዮም ካብ ዓይኒ ቦከብሉ ዝኽእሉ ሰረቕቲ ከም ዘለዎም ይፈልጡ እዮም ስለዚ እቲ ኩነታት ኣይጋጠመን ማለት ኣይኮነን ግን ኤግዛክትሊ ሕጂ ዝብላ ዘሎ ከመይ ዝበለ መጥቃዕቲ ኣብ መንጎቲ ናይ ትግራይ ዝቃለስ ዘሎ ናይ ትግራይ ሓይልን ናይ ኣምሓራ ሓይልን ባእሲ ክፈጥር እዩ ዝደሊ ዘሎ እዚኣ እታ ትምኒት ናቱ ብከምዚኣ ጥራይ ኣብ ስልጣን ክቐፅል ዝኽእል በበይኖም ኣይክእሎምን እዩ ክገርመኩም ግን እቲ መንእሰይ ፅቡቅ ገይሩ ተረዲእዎ ኣሎ እቶም መንእሰያት ናይ ኣምሓራ ይኹን ናይ ካልእ ኩሎም ከምዛ ከዲ ኢዶም ኣንቢቦም ኣለዉ ነፍሲ ወከፍ ምንቅስቃስ ናቱ ናይ ኣብ ፀገም ድማ ስዩ ባይ ዘ ወይ ገዱ አንደርቃቸውን መልሱልኝ ዝበሃል ዘሎ ክርኤ ናት መልሲ ምንድን ነው በዋነኛነት ዛሬ ሊል የፈለገው ኦነግ ፋኖ ወያኔ ሻዕቢያ እንዳይተባበሩ አንዳቸው በሌላቸው ላይ አለ ይተባበራል ከትግራይ ሆነ ትናንትና እንደዚህ ጨፍጭፎ ምናምን አርጎ እኛ እኮ ነን ያዳነ በዚህ ሁሉ ውስጥስ ራሱን አዳኝ ራሱን ትክክለኛ ፖዚሽን ላይ ቆመ አድርጎ ሊገልጽ ነው የፈለገው እዚህ ውስጥ ያለው ቅዠት ኤግዛክትሊ ፈሊጦም አለው እቲ ጌም ኤቭሪባዲ ኖውስ ኣመንጎ ዞም ኩሎም አንጻሩ ተንስዮም ዘለዉ ሓይልታት ናይ ሸነ ክኸውን ይኽእል ሸነ ለንቀነ ኣብ ምዕራባዊ ሚድያ ክዝረብ ቀኒ ኣሎ ፋኖ ከም ትፈልጥዎ ሓድነት ገይሩ ሓያል ዝኾነ ኣቃውማ ገይሩ ኣሎ ህወሓት ከምኡ ድማ ምስ ኤርትራ ሕብረት ገይሮም እንኳላይ ምስ ግብፂ ሕብረት ገይሮም ክመፁ ስለ ዝኽእሉ ነዚኣቶም ንሓትሕዶም ከየበኣስካ መጀመርያ በበይኖም ክስዕሮም ፈቲኑ ኣይከኣለውምን ንነፍሶም ንሸነ በይኑ ፈቲኑ ኣይከኣሉን ንፋኖ በይኑ ፈቲንዎ ኩሉ ዓይነት ክሳብ 19 ክፍለ ጦር ኣብኡ ኢትዩለ ይብልሎ መዓት ክፍለ ጦር ወላ ብርጌዳት ኣይደለ መዓት ሰራዊት ኢትዩ ደላ ኣብ ክልል ኣምሓራ ኣይሰለጠን ንበይኑ እቲ ፌደራል ዝበሃል ድሮናቱን ጀታቱን ገለ ገይሩ ነታ ብኣምሓራ ዘሎ ናይ ፋኖ ሓይሊ ከፍርሶ ይከኣለ ብግምጣል ፋኖ ናሓየለ መፅዩ ሓደ ግንባር ድማ ቆይሙ ኣሎ ህወሓት ድማ ከም ትሪእዎ ዘለኹም ነቲ ኩነታት ተጠቂሙ ኣሎ
ኣብ ክልል ሶማል ናይ ሶማል ፓርቲታት ብሓደ ኮይኖም መሰረሰ ውሳነ እዩ ጉዕዞና ይብል ኣሎ ስለዚ ምስ ኤርትራ ተሓቢሮም እንታይ ክፈጥሩ ከም ዝኽእሉ ተረዲዎ ኣሎ እቲ ፓርላማ ናቱ ድማ ዋላ ሽማዊ ይኹን ከበድቲ ሕቶታት ሓይቶም እዮም 2018 ዓመተ ምህረት የኢኮኖሚ እድገት አፈጻጸሙ የላቀ እንደሆነና 10.2 በመቶ እድገት እንደሚጠበቅ በተላከልን ሪፖርት ተገልጿል። በርካታ አፈጻጸሞችም እዛ ውስጥ ተጠቅሰዋል። በሌላ በኩል የኢኮኖሚና ልማት ጥናት ምሁራን የኢትዮጵያ ኢኮኖሚ ከፍተኛ ፈተናዎች የተደቀነበት እንደሆነ ያብራራሉ። እንደ ማሳያም በአገሪቷ ያለው በጣም ከፍተኛ የዋጋ ንረት፣ በጣም ከፍተኛ የውጭ ዕዳ፣ ስር የሰደደ የውጭ ምንዛሬ እጥረት፣ በጣም ከፍተኛ የወጣቶች ስራ አጥነትና በእጅጉ ዝናብ ላይ ጥገኛ የሆነ ግብርና ይጠቀሳሉ። ብሓፈሻ አብይ አሕመድ ክትዛረብ ከለካ ቁጠባ ናይ ኢትዮጵያ ንሰማይ ገፁ ዝበርር ዘሎ ብሓምሻይ ማርሻት ከይ ዘላ መኪና ኣብ ሰጣሕ ጉልጎል ከም ዝኾነ ገይሩ እዩ ዝዛረብ ብሓቂ ሚራክል ኢኮኖሚ ከም ዘለዎ ተራ ህዝቢ ግን ማለት ፍሉይ ትምህርቲ ዘለዎ ዘይኮነስ ተራ ህዝቢ ኮመን ሰንስ ገይሩ ኣብቲ መዓልታዊ ሂወቱ ዝርዮ ዘሎ ናይ ሓደ ሰሙን ዘይኮነስ ንዓመታት ዝርዮ ዘሎ መናብሮናቱ ካብ መዓልቲ ናብ መዓልቲ እናከበደ ይኸይድ ከም ዘሎን ኩሉ እቲ ዘሎ ኩነታት ድማ ኣዝዩ ከቢድ ከም ዝኾነን ሽቕለት ኣልቦነት ጥርዚ ደይቡ ከም ዘሎን መናብሮ ኣዝዩ ከቢድ ከም ዝኾነን ዋላ እቲ ፕሮጀክታት ትገብሮ ዘለካ እውን ንተራ ህዝቢ ከገልግል ዘይክእል ንውሑዳት ሃብታማት ከምኡ ድማ ንቱሪስትስን ንዲፕሎማትን ክሕጉስ ዝኽእል እምበር ንተራ ህዝቢ ኢትዮጵያዊ ከርብሕ ዝኽእል ከም ዘይኮነ እዮም ዝነግሩ ስለዚ ኢትዮጵያ ኣብ ከቢድ ቁጠባዊ ነውፅ ከም ዘላ ብዙሓት ምሁራት ይገልፁ ይብሉ ኣሎ እንተወሓደ ከምዚ ዓይነት ሕቶ ክሓቱ ምኻሎም ከማን that's a good thing already ማለት እቲ ከምዚ ገይሮም ዝሓተቱ ቅድሚ ሕጂ ዝኣሰሮም ኣሎ ክፍትሕለዎም እውን ይብለ እዩ ከነዚህ ኢኮኖሚ ፈተናዎች የወጣት ስራ አጥነት ችግር ገዝፎ ይታያል። እንደሚታየው ከ30 ዓመት በታች ከሆኑትና የሀገራችንን ህዝብ 70% ከሚሸፍኑት ወጣቶች ውስጥ 27% የሚሆኑት ስራ አጦች እንደሆኑ ጥናቶች ያመለክታሉ። ሓደ ካብቲ ንኢትዮጵያ ከቢድ ዝኾነ ድማ እቲ ሽቕለት ኣልቦነት ናይ መንእሰያት እዩ ስለዚ ክሳብ 27% ናይቶም መንእሰያት ስራሕ ኣልቦ ከም ዝኾኑን ስራሕ ኣልቦ መንእሰይ ድማ ኣብ ስርቂ ኣብ ሕማቕ ኣብ ወላ ብካልእ ግምጣል እውን ተሪኸ ኣብዚ ኩሉ ብረት ኣልዒሎም ዝቃለስዎ ዘለው ስራሕ ኣልቦ ዝኾኑ ሰባት ናብ ከምኡ ናይ ምኻድ ተኽእሎ እውን ዝለዓለ እዩ ዝበሃል ስለምንታይ ትርጉም ስለ ዝስእንሉ ነቲ ሂወት ትርጉም ምስኣኖም ድማ ለውጢ ክገብርሉ ስለ ዝደልዩ ነቲ ትርጉም ኣስኢንዎም ዘሎ መድረክ ክቕይርዎ እውን ስለ ዝደልዩ ስለ ዝድርኾም ኮላይቲ ኩነታት ናብ ቃልሲ ክሳተፉ ይኽእሉ ንስደት ክኸዱ ይኽእሉ ዝተፈላለዩ ነገራት ነቲ ሃገር ክሃስስ ዝኽእል እውን ክገብሩ ይኽእሉ እዮም ይብሉ ኣሎ ይህንን የወጣቶች ስራ አጥነት ቁጥር ለመቀነስ የተለያዩ የመፍትሄ ሀሳቦች ይሰነዘራሉ። ከነዚህ ውስጥም የመጀመሪያው በአንድ ወቅት ተነቃቅቶ የነበረው ኤዱኬሽን ማስታወቂያዎችም ችግር አለባቸው። እነዚህ ችግሮች የወጣት ስራ አጥ ቁጥር 8 ዓመት የኢኮኖሚ ንሱ ጥራይ ኣይኮነን ሓቲትዎ ምክንያቱ ትሕቶ ርእሱ እንዲሕሚምዎ ዘሎ ካልኦት እውን ሓቲቶም ነይሮም እዮም ኣብ ዝስምዕዎ ክፍልም ሆነ በሌሎች አካባቢዎች የተፈናቀሉ ዜጎችን ወደ ቀድሞ ቀያቸው ለመመለስና ዘላቂ ሰላም ለማስፈን እየተሰሩ ያሉ ስራዎች በምን ደረጃ ላይ ይገኛሉ? እንዲሁም በሰባቱ ወረዳዎች አሁንም ሰላም ከራቃቸው ብዙ ዓመታትን በማስቆጠሩ ነዋሪው የመረጠን ህዝብ በሰላም እጦት ምክንያት እየሞተ እየተፈናቀለ እየታገተ ገንዘብ ተጠየቀ ይገኛል። የኢትዮጵያ ህዝብ የሚፈልገው ሰላማዊ ህይወት ነው። ይህንን የሰላም እጦት ለመቅረፍ መቸም እቲ ዝሕተት ዘሎ ሕቶታት ኣብይ ኣሕመድ ኣብ ርግፅ ብድራማታት ገይሩ ክምልሶ እምበር ብቐጥታ ገጢሙ ክምልሶ ዝኽእል ሕቶታት ከም ዘይኮነ ከም ርዱእ ጌርና ክንወስዶ ንኽእል ኢና ኣብ መወዳእታ ኣብይ ኣሕመድ እቲ ፅጋብ ናቱ ኣንጻር ኤርትራ ዝበሎ ፈኸራን ተሃዲድን ኩሉ ርኢና ስለ ዘለና ብዙሕ ብዛዕባኡ ተተዛረብና ትርጉም የብሉን ሓንቲ ካብታ ንዕኡ ኣብዚያ ዘረባ እዚያ በዓሉ ተሸኪልዋ ዘሎ ጉዳይ እንተላ ግን እዚያ እያ ካለ አንድ ብር እርዳታ ካለ አንድ ብር ብድር ያሳካ መንግስትና ህዝብ ፕሮጀክት አይሰራም ሊባልም አይችልም ግፍ ነው Ethiopia, it's one of the largest dams in the world, the largest dam in Africa, but it's one of the largest dams anywhere in the world. It was financed by the United States. በህዳሴ ላይ አንድም ስለዚ ከም ትሪእዎ ዘለኹም እዚ ሰብ እዚ ብህዳሴ በቲ ግድብ ናይ ህዳሴ 5 ሳንቲም ኣየጥፋእናን ወይ እውን 5 ቅርሺ ኣየጥፋእናን ሓንቲ ቅርሺ እውን እንተኾነ ሓገዝ ኣይወሰድና ከምኡ እውን ልቓሕ ኣይወሰድናን እናበለ ዝፍክር ዘሎ ኣነ እንታይ ለፖስት ገይረ መኖም እዩ ዝሕስስ ዘሎ ዶናልድ ትራምፕ ኣብይ ኣሕመድ ነዚ ኣከራኻሪ ዝኾነ ዲጋ
ንምህናጽ ብዘይ ዝኾነ ይኹን ሓገዝ ይኹን ለቃሕ ካብ ካልእ ከይወሰድና ብውሽጣዊ ዓቕምና ስራሕናዮ እዩ እናበለ ፈኪሩ ዶናልድ ትራምፕ ድማ ብተደጋጋሚ ሓንቲ ግዜ ዘይኮነ ብተደጋጋሚ እዚ ዲጋዚ ብገንዘብ ብፋይናንሲንግ ናይ ኣሜሪካ ከም ዝተሰርሐ ይዛረብ ስለዚ መኖም ሓሳዊ ኣየፍረዱ ኢለ ኣለኹ ከም መዘኻኸሪ ግን ኣብይ ኣሕመድ ባዕሉ ክዛረብ ከሎ ብዛዕባ ኢትዮጵያ ኣብ ካልእ ግዜ ኢትዮጵያ ለማኒት ሃገር ምዃናን ኣብ ዝኸደቶ እናለመነት ኣብ ዝኾነ መድረኽ እናለመነት ትነብር ሃገር ምዃና ድማ ገሊጹ ነይሩ ኢለ ጽሒፍ ኣለኹ ኣብኡ ዘሎ ኮሜንት ናይ ቁጥዐ ናይ ኢትዮጵያውያን ካልእ ስለምንታይ ተቆጢዖም ድሕሪ ኢልኩም ድማ ዶናልድ ትራምፕ እዛ ዘረባ እዚኣ ክትበፅሓ እያ ፈሊጠ ገይራ ግብፃውያን ድማ ካብዛ ናተይ ዘይኮነ ነታ ክፋልትያ ወሲዶም ላል የብልዋ ኣለዉ ላዕልን ታሕትን የብልዋ ኣለዉ ስለዚ እዛ ዘረባ እዚኣ ናብ ዶናልድ ትራምፕ ከም ትበፅሕ ክገብሩ እዮም ግብፂ ኣነ እውን ብግደይ ግብፃውያን ሃየተንስኡ ንማለት የገይረያ ኩሉ ግዜ ነዚኣቶም ከተተሓሕዞም ድሕሪ ክኢልካ እውን ነቲ ቃልስናትና የፋኹሰልና እዩ ስለምንታይ ዕላማ ናቶም ንሳቶም ንዓና ከዳኹም እዮም ዝፅዕሩ ዘለዉ ኩሉ ዝገብርዎ ዘለዉ ንኤርትራ ንምድኻም ስለ ዝኾነ ንሕና ድማ ንፀላኢና ቤናይ መንገዲ ነዳኽሞ ኩሉ ነገር ብቕልፅምና ብጉልበትና ተዋጊና ተሃራሪምና ጥራይ ዘይኮነ ታዳ ሓደ ግዜ ነቲ ፀላኢኻ ምስ ካልኦት ከም ዝበኣስ ምግባር እውን እቲ ባእሲ ድማ ንሕና ይኮና ንምስርቶ መሰረት ዘለዎ ባእሲ ስለዚ ኣክንዲ ኣንጻርና ንዝተዛረበ ጥራይ ንጥቀም እዛ ዘረባ እዚኣ ናብ ዓበ ገዛ ከብፅሕዋ ዝኽእሉ ናብ ፃዕዳ ገዛ ከብፅሕዋ ዝኽእሉ ኣካላት ስለ ዘለዉ ንዓታቶም ጥራይ ካ ተተሓሓዛ ኣነ ናተይ እስትራቴጂኩም እያ ብቐሊሉ እሱ ንዶናልድ ትራምፕ ዝምልሰሉ ዘሎ ዶናልድ ትራምፕ ድማ ከምዚ ዓይነት መልሲ ዝፃወር ኣይኮነን ነቲ መልእኽቲ ድማ ንዶናልድ ትራምፕ ከብፅሕሉ ዝኽእሉ ኣካላት ስለ ዘለዉ ንሕና ከመይ ጌርና ንገብራ ብዙሕ ሸር ግበሩ ኣብቲ ናተይ መዓሰብ እውን ኢትዮጵያውያን በብዝሕ እዮም ሪያክት ዝገብሩላ ዘለዉ ቢካዝ ዘይ ነው እዛ ጉዳይ እዚኣ ሓደጋ ክትፈጥረሎም ምዃና እዮም ዝነግሩ ዘለዉ ኣብ ካልእ ኣጋጣሚ እውን ኣብይ ኣሕመድ ባዕሉ 900 እቲ ናይ ኢትዮጵያ ብቦንዳ ዝገዛእኩሞ ድዩ ብገንዘብ ዝሃብኩሞ ድዩ ብከምዚ ዝገበርኩሞ ድዩ ኣብ ዲያስፖራ ዝሃብኩሞ ድዩ ኣብ ውሽጢ ዝሃብኩሞ 10% ጥራይ እዩ 9% መንግስቲ ኢትዮጵያ ገይርዎ ኢሉ 9% ካበይ ምፅኦ መንግስቲ ኢትዮጵያ እዚ ሜቢ there is something unclear ኣቡ ዝኾነ እታ ጉዳይ ንዕዑን ንግብፅን ንኣሜሪካን ገዲፍና ኣለና ኢና ንብል ዘለና ኣብ መንጎምን ኣብ መንጎ ግብፅን ኣብ መንጎ ኣሜሪካ እዛ ጉዳይ እዚኣ ድማ ንኤርትራ ኣዝያ ኣገዳሲት እያ ለንቀነ ብዛዕባ ባሕርና ዝበሎ ግብፃውያን ሪኦሞን ሰሚዖሞን ኣለዉ ብዛዕባ ባሕርና ኤርትራ ዝብሎ ዘሎ እንደራ ኩሉ ሰብ ሪእዎ ኣሎ ንዓና እታ እንኮነ እታ ጉዳይ እትያ ናብ ዋሽንግተን ፖስት ክደፍኣልና ዝኽእል ነታ ኣጀንዳ ግብፂ ዝበሃል እዩ ስዑድያ ዝበሃል እዩ ምክንያቱ ንሕና ኣብ ዋሽንግተን ዘለና ፅልዋ ድሩት ስለ ዝኾነ ንዓና ከኣምን ዝደሊ ዋይት ሃውስ ስለ ዘየለ ወይ ዋላ ዶናልድ ትራምፕ እንተኾነ ክሳብ ሕጂ ዝኾነ ነገር ድራና የብልና ጀካቲ ኢንቴንሽንስ ወይ ከዓ ምስ ኤርትራ ዝኾነ ክገብር እየ ዝበሎ ዳ እምበር ነቲ ኣጀንዳታት ናቱ ክሳዕ ክንደይ ከቢድ ከም ዘሎ እቲ ቀንዲ ኣገዳሲ ግን ኣገይን ኤርትራ ኣብዚ ቻነለይ ብዙሕ ግዜ ከም እትብልዎ ኣብ እዚ መፆ ክንርኢ ከለና ኤርትራ እንታይ እዮም ዝብሉ ንሕና ከዓ ኣምላኽ ኣለና እዮም ዝብሉ ሓቅኹም ካብ ሓይሊ ሃምበሎት ሓይሊ ፀሎት ዝበሃል እውን ኣሎ እዚ ሓቂ ምዃኑ ብምንታይ ትፈልጥ ሕጂ ኣርእስቲ ክንቅይር ኢና ኣበይ ክንቅይር ኢና ለስጎት ሱዳን ኣብ ሱዳን ዘሎ ኩነታት እሞ ክንርኢ ንሱ ዝያዳ መብርሂ ክበና እዩ ኣብ ሱዳን ለንቀነ እንታይ ኣጋጢሙ ኣሎ let's just start with this one ምክንያቱ እቲ ኩነታት ባዕሉ ከብርሃልና ስለ ዝኽእል development in the Sudanese, in the course of the Sudanese conflict. We have been following this closely since yesterday. We spoke with several sources from the ground in South Kordofan, specifically from the units that was about to enter Kadugli, the capital of South Kordofan. They told us that they are only a couple of kilometers away from entering the city. However, ከም ትሪእዎ ዘለኹም ሰራዊት ሱዳን ነቲ ከተማ ካዱግሊ ዝበሃል ናይ ኮርዶፋን ከም ዝተቆፃፀራ ይዝነገር ዘሎ እዚ ከዓ ሓደ ዓብይ ማይልስቶንን ሓደ ኣዝዩ ኣገዳሲ ውፅኢታዊ ስራሕ ምዃኑን ይዝንገር ዘሎ ሕጂ ከም ንሪኦ ዘለና The Sudanese army said it broke a years-long siege on the city of Kadugli on Tuesday. That could potentially give tens of thousands of people a reprieve from famine and may also signal a shift in the war's momentum. The conflict between the Sudanese army and the paramilitary Rapid Support Forces, or RSF, broke out in April. ስለዚህ እንታይ ኢና ንርኢ ዘለና ሰራዊት ናይ ሱዳን ነቲ ንነዊሕ ዓመታት ንክልተ ዓመት ልዕሊ እውን ክቋፀሮ ዘይከኣለ ዝነበረ ከተማ
ናይ ርእሲ ከተማ ናይቲ ኮርዶፋን ዝበሃል ሳውስ ኮርዶፋን ይመስለኒ ናቱ ርእሲ ከተማ ክቋፀር ኪልሎ እዚ ድማ ዓብይ ኣገዳሲ ዝኾነ ለውጥን ዓወትን እዩ ሰራዊት ናይ ሱዳን ድማ ዘለዎ ሞራላዊ ምንቅስቃሳት ናይ ብሓቂ ብቕልጡፍ ኣብ ዝኸደሉ ዘሎ ተስፋ ዝህብ ኩነታት ሰራዊት ሱዳን ተፈጢሩሉ ኣሎ እዚ ድማ ከም ትሪእዎ ዘለኹም ጀነራል አልቡርሃን ነቲ ኩነታት እቲ ብኩሉ መንገዲ ዝገልጽ ዘሎ ነዚ ሰራዊት ናይ ሱዳን ብእንግሊሽ ቀይሮማ ነይሮም ነዛ ዘረባ እስከ እንተረኺበ ከሪአኩም ብሓቂ ኣገዳሲ ዘረባ ተዛሪቡ ነይሩ ኣብዚ እስከንስማዓይ ኣብዚ in Jenaina, in Tina, and in all other places. The army will reach them. The armed forces will reach them. The armed forces are backed by the Sudanese people and by every believer because the Sudanese have a cause. They are defending their survival and existence. They are defending their right to protect themselves and their country. كم تريوا لهم سراويتنا السودان مسؤولون نناطنتون نخبرتون نلولاونتون يزق على زلو سلازي اتقال سناتو حيال زخونه مسرتن علامان زلو وسلو زخونه نعلاما زق على زدما غزي كوسد يخلنبر نكعوت زلو تخلو كل غزي لعلي غزي حتى يكون زغل سلازي نقدس علاما سلازق على زلو كعوت نري لنا اتي ار اس اف فصيمو زبሃል زلو ገበና ድማ መግለፂ ይርከቦን እዩ ሓደ ፍሉይ ልኡኽ ካብ ነርዌይ ኣትዩ ኣብቲ ኩነታት ዝረኣዮ ኣብ ዓለም ዘይረአ ዘሎ ወይ ዘይተዘርበሉ ስቃይን ሽግርን ከም ዘጋጠመ እዩ ዝገልጽ ካብ ኣፍኹም ሰምዒና እቲ ኣብዚ ኢማራት ዳዕመ ሰረዕ ኮይና ትገብሮ ዘላ ወይ ዝገበረቶ ናይ ብሓቂ ኣተሓሳሰብን ዝሕዝን ኩነታት ምዃኑ እዩ ዝንገር ዘሎ head of the Norwegian Refugee Council. And I must say I'm shaken to the core because what I saw was massive unchecked suffering and a complete lack of the international community in responding commensurate to this, which is the biggest and worst conflict zone and the largest starvation crisis. ስለዚህ ናይ ብሓቂ እቲ ዝኸፍአ ምዃኑ ዝንገር ሽግርን ስቃይን ከም ዝረኣየ እዩ ዝነግር ዘሎ ናይ ብሓቂ ኣዝዩ ከም ዝሓዘነን ብኡ ደረጃ ትመጠን ናይቲ ጥሜት ይኹን ስቃይ ይኹን ኣብዚ ቦታ እዚ ኣብዚ ግፍኢ ኣብዚ ሱዳን ዘጋጥም ዘሎ ብደረጃ ዓለም ክንዱ ዝኣክል ንሱ ዝመጣጠን ኣፍልጦ ዝረኸበ ይኮነን ይብላ ኣሎ ስለዚ ናይ ብሓቂ ዓብይ ድራማ ዝግበር ከም ዘሎን ኩሉ እዚ ዝግበር ዘሎ ድማ ብመን ተገይሩ እንተሪኢልኩም ኣገይን ብናይ ኢማራት ሽፋን ዝተገበረ እዩ ስለምንታይ ለንቀነ እዚ ዓወታት ናይ ሰራዊት ሱዳን ንሪኦ ፀናሕና እዚ ዓወታት እዚ ንኢማራትን ዓመሰርዕን ኣፀቢቑ ስለ ዘሕዘኖም ሚድያ ናይ ኢማራት እንታይ ክገብር ፈቲኑ ኣሎ ክልተ ገይም ኢማራት ክልተ ፀወታ ክፃወት ጀሚራ ከም ዘላ እዩ ዝንገር ሓደ እቲ ፀወታ ከም ትሪእዎ ዘለኹም ቅልጡፍ ዝኾነ ሽምግልና ክህሉ ከም ዘለዎ እዮም ዛረቡ ዘለዉ ስለዚ ነቲ ኣካይዳ ናቶም ስለ ዝሪኦ ዘሎ ምስ ኢማራት ዝተሓሓዝ ብኤአይ ጀነሬትድ ፕሮፋይልስ ናይ ኤአይ ጀነራል ቦትስ ኣለዎም ብዙሕ ኣለዎም ኩላቶም ድማ ስእሊ ዘለዎም ሰብ ዘለዎም ዝመስሉ እዮም ኩላቶም ሓደ ዓይነት መልእኽቲ እዮም ዘመሓላልፉ ዘለዉ እቲ ዘመሓላልፍዎ ዘሎ መልእኽቲ ድማ እንታይ ዝብል ቅልጡፍ ዝኾነ ፖለቲካዊ መዕለቢ ክግበረሉ ኣሎ ብወታደራዊ ኩነታት ጥራይ ክፍታሕ ዝኽእል ኣይኮነን እዚ ከዓ ቅድሚ ሕጂ ኩሉ ግዜ ዝጥቀሙሉ እዮም ንሶም ክሰዓሩ ከለዉ ከምዚ ዓይነት this war doesn't just need a change in control, needs a comprehensive political solution. ለዛ ኣብ ዝነበርካ ነርካ ፖለቲካዊ መዕለቢ ክግበረሉ ክኽእል ኣለዎ ዝብል ዘረባ ብብዝሒ ይወፅእ ኣሎ ኩሉ ግዜ ክሰዓሩ ከለዉ ዝጥቀሙሉ ታክቲክ ምዃኑ እዩ ካልእ ንሱዳናውያን በቲ ሓደ ከም ዝደምዩን ከም ዝሳቀዩን ክገብርዎም ከለዉ ብግምጣሉ ድማ እንታይ ይገብሩ ኣለዉ ናይ ብሓቂ ዘገርም ኩነታት ኢና ንርኢ ዘለና ብግምጣሉ ድማ ኣብ ኣሜሪካ ኣብ ዋሽንግተን ዲሲ ሓደ ፋንድሬዘር ገይሮም ንረድኤት ንሱዳን ንምድሓን ተባሂሉ ከም ትሪእዎ ዘለኹም ዩኤኢ ፕሌጅስ 500 ሚልዮን ንሱዳን ሂማኒታርያን ኤድ ሰብኣዊ ሓገዝ ንሱዳን ኢሎም ኣብ ውሽጢ ሓደ ሶምን ሓደ ፋንድሬዘር ኣፀዊዖም ንልኩም ኩላቶም ቶም ናይ ኣፍሪካ ናይ ስቴት ዲፓርትመንት ከምኡውን ናይ ሲኒየር ኣድቫይዘር ናይ ኣፍሪካን ናይ ሃገራት ዓረብን መሳድ ፕሎስ ምስ ኢማራት ርክብ ዘለዎ ዝበሃል ንኩላቶም ከምኡ ድማ ነቲ ናይ ዩኤን ንሂማኒታርያን ኤድ ዘለዎ ቶም ፍሌቸር ዝበሃል ንኩሎም ዓዲሞም 500 ሚልዮን ክንህብ ኢና ኢሎም ኣለዎ ብሓፂር ግዜ ዝገበርዎ እዩ ስለዚ እዚ ገንዘብ እዚ ከመይ ጌርካ ነቲ ትገብሮ ዘላ ገበንን ስቃይን ብገንዘብ ጌርካ ትሓፅቦ aid washing ይበሃል ብረድኤት ኢልካ ክትሓፅቦ ትፍትን ሽምካ politically. Well, first, thank you very much for having me. I very much agree with what was said earlier. I would say that this is
a visit that comes against the backdrop of a lot of tensions, but also that's been in the work for some time. And in the past few years, I would say there was a gradual improvement of relations. I think both Saudi Arabia and Turkey realize that. I think, that there's a multipolarization of the world order that's taking place, and I think they're better off working with each other. ስለዚህ ከም ንሪኦ ዘለና እዚ ውድእ ዝርከብ እዚ ኣዝዩ ኣገዳሲ ከም ምዃኑ መጠን ንነዊሕ እዋን ክስራሓሉ ዝነበረ ምዝ ሕጂ ዘሎ ኩነታት ድማ ኣብዚ ሰለጠ መንገዲ ንክሰልጥ ተገይሩ እምበር ንነዊሕ እዋን ክስራሓሉ ዝፀንሐን ኣብ ንክልትየን ሃገራት ድማ ምስ ሓድሽ መድረክ ናይ ዓለምና ኣዝዩ ኣገዳሲ ከም ምዃኑ እዩ ዝነግር ዘሎ ስለዚ ስዑድያ እታ ኤርትራ ብርግፅ ኣብ ቆላሕታ ናይ ስዑድያ ዘላ ምዃናን ስዑድያ ፕሬዚደንት ኢሳያስ ክገልፃ ከሎ ኣብዚ ዞባና ዝለዓለ ፅልዋ ክፃወት ዘለዋ እያ ምክንያቱ ቀይ ባሕሪ ክንዛረብ ከለና ዝዓበየ ክፋል ናይ ቀይ ባሕሪ እትቋፀርን ኣብዚ ሪጅን እዚ ድማ ዶናልድ ትራምፕ ዝዓበየ ወታደራዊ ክዳን ሂብዋ ዘለና ኔቶ ሜምበር ኢልዋ ዘሎ ስለዚ ነዚ ከባቢ ናይ ቀይ ባሕሪ ኣብ ትሕቲ ኣሜሪካ ዝለዓለ ስልጣን ተዋሂብዋ ዘሎ ምዃኑ ኢና ርኢና ዘለና ስለዚ ኤርትራ ምስ ስዑድያን ምስ ግብፅን ፅቡቅ ዝምድና ስለ ዘለና እዚ ንሪኦ ዘለና ምንቅስቃሳት ንኤርትራ ዘርብሕ እዩ ልዕሊ ኤርትራ ግን ዝያዳ ኤርትራ ነፍሳ ዝኻለት ሃገር ስለ ዝኾነት ንሱዳን ዝያዳ ዘርብሕ ኩነታት እዩ ንሶማልያ ዘርብሕ ምዃኑ ድሮ መግለፂ ወፂኡ ኣሎ ኣብዚ ጉዳይ እዚ ክልቲኦም ተረኺቦም ሓንቲ መግለፂ ከም ዝሃቡ ዝገልፅ ሓበሬታ ርኢ ኣለኹ እሱ ድማ እስራኤል ንሶማሊላንድ ዝሃበቶ ኣፍልጦ ብተሪር ክልቲኦም ወገናት ከም ዝነፀግዎ ደጊሞም ሓበራዊ መግለፂ ኣብ ዘውፅሉ ነቲ ናይ ሶማሊላንድ ኣፍልጦ እስራኤል ዝሃበቶ ከም ዝነፀግዎን ኣብ ኩሉ እቲ ናይ ዞባዊ ኩነታት ድማ ብሓባር ክሰርሑ ምክንያቱ ኣብ ጉዳይ ናይ ሶማል ቱርኪ ዓብ ፅልዋ ኣለዋ ስዑድያ ድማ ኣብቲ ጌም ሕጂ ሞር ካብ ቀደሙ ነይርዋ ሕጂ ግን ዝለዓለ ክትፃወት ትኽእልን ምስ ሶማል ድማ ናይ ሴኪሪቲ ዲል ክትገብር ከም ትኽእል እውን ዝንገር ስለ ዘሎ ኣብዚ ጉዳይ እዚ ክልቲኦም ወገናት እውን ብቐረባ ክሰርሑ ከም ዝኾኑ እዮም ዝነግሩ ዘለው ስለዚ ኣብ ጉዳይ ናይ ሶማል ኣብ ጉዳይ ናይ ሱዳን ክልቲኦም ሓይልታት ብቐረባ ስለ ክሰርሑ ዝኽእሉ ነዘን ሃገራት እዚኣተን ዓብይ ሓገዝ ዓብይ ድፍኢት ክፈጥረለን ዝኽእል ምዃኑ እዩ ዝንገር ዘሎ ኣገይን ሱዳን ኣብ ኣዝዩ ኣገዳሲ መድረክ ኣብ ዘላትሉ ግዜ ሰራዊት ናይ ሱዳን ድማ ሞመንተም ወይ እውን ናይ ድፍኢት መንፈስ ኣብ ዘለዎ ግዜ ነዚ ዘሎ ምዕባለታት ተጠቂሞም ንቅድሚት ድሕሪ ኮይዶም ፅቡቅ ዝኾነ ውፅኢት ክመፅእ ክእል እዩ ኤርትራ ድማ ነዚ ዘሎ ኩነታት ናብ ናይ ሴኪሪቲ ፀገም ስለ ዘይብላ ኤርትራ ብድሆታት ኣለዋ ሽግር ኣለዋ ፀገም ኣለዋ ብድሆታት ካብ ደገ ክመፅእ ዝኽእል ኣለዋ ውሽጣዊ ፀገም ግን ስለ ዘይብላ ኤርትራ ነዚ ኩነታት እዚ ወይ እውን ነዚ ተፈጢሩ ዘሎ መድረክ ንሳ ኣብ ምንታይ ክትጥቀመሉ እየ ዝመርፃነ ናብ ቁጠባዊ መድረክ ክትቅይሮ ስለዚ ምስ ካልኦት ሃገራት ሽርክነት ናይ ቁጠባ ዝያዳ ድማ ኣብ ውሽጣዊ ኩነታት ኣተኪራ ነቲ ዘሎ ኩነታት ካልኦት ሓይልታት ውናት እዮም ንሱዳን ኣብ ምሕጋዝ ድዩ ንሶማልያ ምርግጋእ ድዩ ንቀይሕ ባሕሪ ኣብ ምባል ድዩ ፅቡቅ ዝኾነ ሽርክነታት ኣብ ዝግበረሉ ዘሎ ስዑድያ ዋላ ንብልፅግና እውን ዓዲማቶ ስለ ዝነበረት ኣብ ከምዚ መድረክ እዚ ሕጂ ኣብ ዝሓለፈ ቪድዮ ናተይ እውን ኣብ ካልእ ቪድዮ ናተይ ገሊፀ ዝነበርኩ ስዑድያ ንብልፅግና ሚኒስትር ጉዳያት ወፃኢ ናቶም ናብ ስዑድያ ዓዲማቶ ነራ ኢልና ነርና ስለዚ እቲ ዕድመት ንምንታይ እንድሕር ኢልካዮም ምዝ ሕጂ ንሪኦ ዘለና ምውድዳን ናይ ግብፂ ንበሎ ናይ ስዑድያ በሎ ናይ ቱርክ በሎ ከምኡውን ቀጠር ሚኒስትር ምክልኻል ናይ ስዑድያ ቀጥታ ንቀጠር ከይዱ ከም ዘሎ ዝገልፅ ሓበሬታ ኣሎ ስለዚ ሓያል ዝኾነ ቅልጡፍ ዲፕሎማሲ ኣብ ዝግበረሉ ዘሎ ኢማራት እናተነፀለት ትኸይድ ኣላ ኢማራት ድማ ኣብ ቀርኒ ኣፍሪካ እቲ እንኮ እግሪ ዘለዋ ኣብ ኢትዮጵያ እዩ ስለዚ ንኢትዮጵያ ቱርኪ ዓብ ፅልዋ ኣለዎ ስዑድያ ዓብ ፅልዋ ኣለዎ ካልኦት ሓይልታት ቀጠር ዓብ ፅልዋ ኣለዎ ስለዚ ናይዚኦም ኩሎም ሓይልታት ድማ ነቲ ናይ ኢማራት ቻሌንጅ ክገብርዎ ይኽእሉ እዮም ብቁጠባ ይኹን ብካልእ ኣገይን ብልፅግና ምርጫታት ናቱ ወላ እውን ናብ ኤርትራ ክገብሮ ዝኽእል ልዑል ጥንቃቐ ክገብር ከም ዘለዎ በዚ እውን ትክትግምገም ትኽእል ስለዚ ንሕና ነዚ ኩነታት እዚ ኣቃሊልና ክንሪኦ ኣይንኽእልን ኢና ካልእ ሓንቲ ባዕሎም ብልፅግና ዝብልዋ ዘሎ ስምዑ Egypt's AU Security Council presidency signals Cairo's bid to shape African conflict agendas. Egypt's assumption of the African Union Peace and Security Council presidency this month is now procedural rotation. It places Cairo at the center of continental conflict diplomacy at a time when wars in Sudan and Somalia are redefining regional security and testing who sets Africa's crisis agenda. Hi, I'm Deborah and this is Analyst Cat today. ስለዚ እንታይ ይብሉና ኣለዎ ኢጅፕቲ ዝኣየኝ ኣነ እዩ ሴኪሪቲ ካውንስል ፕሬሲደንሲ ናይ ኣፍሪካ ሕብረት ኣፍሪካ ነዚ ሕብረት ኣፍሪካ ሓደ ሰብሲ እንታይ ክብሎ ሰሚዐዮ ሕፍረት ኣፍሪካ ሜክ ሰንስ ስለዚ
ናይ ሕብረት ኣፍሪካ ናይቲ ሴኪሪቲ ካውንስል ናይ ሰላምን ናይ ፀጥታን ፕሬዚደንት ናቱ ንክትከውን ኣብቲ ዝዕረሉ ዘላ ኣብ ኣገዳሲ መድረክ ከም ዘለና እያ ትነግር ዘላ ስለዚ ግብፂ ኣብዚ እውን ተተዓዊታ ኤርትራ ዓብይ ኣድቫንቴጅ ክትረክብ ትኽእል እያ ምክንያቱ ነዚ ናይ ሰላምን ናይ ፀጥታን ዝብል ብልፅግና ንዑ ማኒፑሌት እናገበረ ዝፃወቶ ነዚ ሕብረት ኣፍሪካ ማኒፑሌት እናገበረ ዝፃወቶ ኩነታት ኣብ ግምት ኢኻ ግብፂ ኣብቲ ቦታቲ ዝኣክል ቦታ ክሕዙ ከለዉ ኣብ ጉዳይ ናይ ሱዳን በሎ ኣብ ጉዳይ ናይ ሶማሊያ በሎ ኣብ ጉዳይ ናይ ኤርትራ ከምኡውን ኣብ ጉዳይ ናይ ገርድን ገለመለን ኣብ መንጎ ክልቲኦም ዘሎ ኩነታት ንኤርትራ ዓብ ረብሓ ክህልዎ ዝኽእል እዩ ሬላቲቭሊ ስፒኪንግ ካብ ንብልፅግና ንኢትዮጵያ ጥራይ ዝግደፍ ግብፂ ኣብቲ ማእከል እቲ ክትኣቱ ከላ እውን ንኤርትራ ወላ እውን ፅቡቅ እንተዘይረኸብና እቲ ዳሜጅስ ክፍጠር ዝኽእል ብመንፅር እናጎደለ እናሓመቐ ክኸይድ ስለ ዝኽእል ስለዚ again this is also another important development ናይዚ ኩሉ ንሪኦ ዘለና ምስቲ ዶናልድ ትራምፕ ሽምግልና ኣብ መንጎ ግብፅን ኢትዮጵያን ክገብር ምዃኑ ነጊሩ ዘሎ ኣብቲ ጉዳይ እቲ ድማ ብልፅግና ሞር ኣብ ዓይኒ ናይ ዶናልድ ትራምፕ ኣትያ ስለ ዘላ እዚ እውን ነቲ ከባቢያዊ ኣካይዳ ንኤርትራ ድማ ኣገዳሲ ምዕራፍ ክኸውን ከም ዝኽእል ኢና ንግምት ዘለና ኩሉ ከተተሓዞ ከለካ ድማ ኣገዳሲ ምዕራፍ ከም ዘለና ክንግንዘብ ንኽእል ማለት እዩ ንቐፅል ናብቲ ናይዚ ጎረባብትና ኢትዮጵያ አንድ አባባል አለ ፈጣሪ ከፈቀደ ጠላት አይስጥህ ከሰጠህም ደንቆ ጠላት አይስጥህ ይባላል ሎርድ ኦፍ ኢግኖራንስ ይላሉ ፈረንጆች ሎርድ ኦፍ ኢግኖራንስ ደንቆሮ ጠላት ዛሬን ሳይሆን ነገን ነው የሚገለው ጠላት አሁን ይገላል ደንቆሮ ግን ልጅ ትምህርት ቤት እንዳይደርጉ ነገርን ይገላል ዛሬ ብቻ ሳይሆን ኢማጂን ልጆች ትምህርት ቤት እንዳይሄዱ የሚከለክል ነፃ አውጪ ታጋይ ያልተማረ ሰው ነገ ሰብስቦ ምን አይነት መንግስት እንደሚሆን አስቡት ከማኻ ከተማሃረ ካብ ሻባይ ክፍሊ ዶክተር የድበለዳ ከማኻ ይኾኑ ካባኻ ዝፈልዮም እንታይ ኣለዎም እንታይ ዝብል ዘሎ መብዛሕትኡ ግዜ እዛ ደንቆሮ ትብል ቃል ብጣዕሚ ድመርፃ ዝሰብ እዚ and I don't know ta definition na ta ጽቡቅ ገይሮም ነጊሮም መድዮም ወላ ይነገርዎን ደንቆሮ ዝበሃል ደንቆሮ ትበሃል ኣበይ ከመይ ግዜ ክትጥቀመላ ዝያዳ ብሉፅ ገላፂት ኮይና ትስማዓኒ መሲልኩም ገለገለ ሰብ ደንቆሮ ንመን እዩ ዝብሎ ንዘይተማሃረ ሰብ ከምኡ ዝብል ኣሎ ጌጋ እዩ ዘይተማሃረ ይኮነ ደንቆሮ ማለት ክመሃር ዕድል እናሃለዎ እኹል ዝኣክል ትምህርቲ ኩሉ ነገር ኣብ ቅድሚኡ ከሎ ክመሃር ዘይመርፅ ማለት እዩ ናይ ደንቆሮስ እዩ you have every chance ኣብ ቅድሚኻ ክትመሃርን መንገድኻ ክትቀይርን ጉዕዞኻ ክትቀይርን ግን በታ ዘለኻያ ጌጋ መንገዲ ንክትከይድ ክትመርፅ ከለኻያ እዚ ሰብ እዚ ሰላም ስለ ዘበገሰ ከባቢና ጥራይ ዘይኮነሲ ወላ እቲ ኖቤል ኮሚቴ ዝበሃል እውን ናይ ሰላም ኖቤል ፕራይስ ይቦሞ ብዝሰርሖ ስራሕ ጥራይ ኣይኮነን ኣብ ልዕሊኡ ብዝነበሮም ተስፋታት ክትብሎ ትኽእል ኢኻ ኣብ ትግራይ ብዝገበሮ ነገር ክመሃር ይግብኦ ነይሩ ናይ ትግራይ ዘሕዝን እዩ ክትብሎ ትኽእል ኢኻ ኣብኡ ግን ክመሃር ይኽእል ነይሩ ክመሃር ዘይመርፅ ብተደጋጋሚ ኩናት ጥራይ ዝመርፅ ሰብ ንሱ ታ ደንቆሮ ትበሃልሲ ፕሮጀክት እዩ ዝገብረሎም ዘሎ ንሱ እዩ ደንቆሮ ነታ ደንቆሮ ድማ ናብ ካልኦት ሰባት ከላግባ ይፍትም ብዙሕ ግዜ ከምኡ ኢሉ ደንቆሮ ይልፀር ምክንያቱ ናቱ ምስሊ ስለ ዝኾነ እቶም ካልኦት ፋኖ ትማሊ ትውድሶም ነርካ ከም ፋኖ ጅግና የለን ትብል ነርካ ምክንያቱ ኩርስኻ ንምውሓስ ንይግብኣና እዩ ዝበልዎ ኣብ ጎንኻ ኮይኖም ተቃሊሶም እዮም ድሕሪኡ ንዓታቶም ጠሊምካ ምስቶም ትዋጎም ዝነበርካ ህወሓት ማለት እዩ ኣብ ፕሪቶሪያ ተሰማሚዕካ ኣይሶምን ሳልስቲ ምስኦም ተሻሪኽካ ነቲኦም ዝሕግዙኻ ዝነበሩ ከተጥፎም ኢልካ መፂኻ እንታይ ዳ ክገብሩኻ ናጣ ክቕበሉልካ ይዋጉኻ ኣለዉ ወላ ሓንቲ ዓቕሚ ነበሮም ክዋጉኻ ግን በታ ዝነበረቶም ተዋጊዮምካ ሳብ ሕጂ ድማ ዘጋቢሎምካ ስለዚ ድንቁርና ንስኻ ኢኻ ብሚልዮናት ድሮን ተገዚእኻ ትሕቲ ቅርፂ ናይ ሃገርካ ትዕኑ ዘለኻ ስለዚ ደንቆሮ መን እዩ እሳቶም ኣብ ጎቦታት ወፂኦም ንኣብነት ፋኖሲ ቢንቶታት ናይ ዓዶም ቦምባ ተኺልካ ወይ ፈንጂ ተኺልካ ምፍንጃር ይጠፎም ነይሩ ኣይገብርዎን እዮም ግን ንዓዶም ስለ ዝኾነ የስ ንፀላኢ ክሓሳብ ዝኽእል ነገር ይገብሩ ኣለዉ እዮም ሕማቅ ክትገብር ግድን እዩ ንፀላኢኻ ክሰዕረ ስትራቴጂካዊ ስጉምታት ክትወስድ ግን ንሱ እዩ ናይ ሃገር መራሒ ታንክን ባንክን ሒዙ ዘሎ ሃገሩ ዝጥፍእ ዘሎ እዩ ስለዚ ንመን እዩ ደንቆሮ ኢሉ ክወራዘየሉ ናይ ብሓቂ ዘሕፍር እዩ እንተቶም ፋኖ ኩሉ ግዜ ይፈልጥዎ ብቅዓቱን ደረጁን ስለ ዝፈልጥዎ ኣርታት ሕሙማ እዮም ዝሃርሙ ባይ ዘ ወይ ብዛዕባ እቲ ናይ ኣንደርጋቸው ዝበሎ ሓሶት እውን መልሲ ሂቦም ኣለዉ ሂቡ ኢሎም እንተው ሓደ ናቕፋ ፕረስ ኣውፂዎ ነይሩ እዩ እዚ ንሱ ዝብሎ ዘሎ ሓሶት ምዃኑ
ስለዚህ ኣብ ፓርላማ ወፂኡ ዝበሎ ሽመይ ጠቂሱ ንተጋሩ ትብድል ኣለኻ ንህወሓት ኢና ፅልእናትና እምበር ምስ ህዝቢ ትግራይ ኣይኮነን ኢልና መልእኽቲ ናብ ኤርትራ ገፀይ ኣይክትኩን ብምባል ኣብ ዝተወከስናሉ ሓበሬታ ሓቢሩና ኣሎ ይብላ ኣሎ ኣብ አንከር ሚድያ ቀሪቡ እውን መልሲ ክህበሉ ምዃኑ ድማ ነጊሩ ኣሎ ስለዚ ሓሳዊ ተባሂሉ ኣሎ ሓሳዊ ኣዳራሽ ገዛ መዕነዊ ሓሳዊ ምዃኑ ግን ብኩሉ ማለት ንኤርትራ ንሓደ ሰብሲ ኣብ ሓፂር ግዜ ክንዲዚ ዝኣክል እሞ ካብ ኩናት ኣብ ዘየለካሉ ክንዲዚ ክትቅየር ኣይትኽእልን ኢኻ ኤርትራ ኢትዮጵያ ናይ ፕሮፓጋንዳ ኩናት ዳ ይክልዎም ዝኽእል በርካታ ኩናት ኮ የብሎምን ግን ትማሊ ኩናት ጠጠሙ ዝበለ ንኤርትራ ከምዚ ኢልዎ ምን ሊፈጠር እንደሚችል መገመት ጎረቤቶቻችንን ካልያዝን ፈተና ይገጥመናል የሚል ሐሳብ ነበረን። ደሞ አየነው በተግባር ዘንድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። መታረቃችን የግለሰቦች አለመሆኑን ከም ትሪእዎ ዘለኹም ስምዖ ዳሓን መታረቃችን የህዝቦች መሆኑን ከኤርትራ መንግስት በላይ የኤርትራ ህዝብ በተግባር አሳይቶናል። እሱም በኋላ መጣበታለሁ። ሶማሌ ስንሄድ መቸም መስኪን ህዝቢ ኤርትራ ትረኽቦ ብዙሕ እዩ ምክንያቱ ወላ ወንቲ መንግስቲ ኤርትራ እኳ ተዋሓደ ካልኩሌት ገይሩ ስለ ዝገብሮ እቲ ነገራት ናቱ ሃንደበት እውን ኣይኮነን እዚ ነገራት እዚ ምክንያቱ ንኣብይ ኣሕመድ ከምዚ ክገብር ከም ዝኽእል እቲ መንግስቲ ግምት ከም ዝነበሮ ንፈልጥ ኢና ሃበይ ብዙሕ ግዜ ነጊረኩም እያ ኣብዚ ሓበሬታ ኣኪብና ነምፅኦ ዘለና ጭብጣ ስለ ንረክብ ሚኒስትር ጉዳያት ወፃኢ ናይ ኤርትራ አቶ ዑስማን ሳልሕ ንመጀመርያ ንኣዲስ ኣበባ ከይዱ ምስ ኣቢ ምስ ተራኸበ ንሱን ፖለቲካዊ ኣማኻሪ ናይ ኤርትራ ኣቶ የማነ ገብረአብን ከይዶም ምስ ረኸቦ ተመሊሱ ንኤርትራ ኣብ ዝሃበ ፀብፃብ ለኽባት እዚ ሰብ ተጠንቀቐሉ ከም ዝበለ ይንገር ኣብይ ኣሕመድ ማለት እዩ እዚ ሰብ እዚ ክእመን ዝኽእል ሰብ ኣይኮነን ብምባል ገሊፅዎ ነይሩ ስለዚ ኤርትራ ግምታት ነይርዎም እዩ ስለዚ ግምታት ስለ ዝነበሮም ነታ ተዋስኦ ቤላ ገይሮም ተዋሲኦማ እዚ ፕሌይ ሎንግ ብላ ክሳብ ዕላማ ከተሃርም ክትዋስእ ኣለካ ተዋሲኦም ዕላሞም ሃሪሞም ግን ህዝቢ ኤርትራ እንታይ ነይሩ ትፅቢቱ ህዝቢ ኤርትራ ናይ ብሓቂ ሽግሩ ዝተፈትሐ ይመሲልዎ ነይሩ እቲ ናይ 2018 ንሪኦ ዝነበርና ስምዒታት ናይ ብሓቂ ህዝቢ ኤርትራ ናይ እስራታት ዓመት ዘጋጠመ ፀገም ተፈቲሑ ድሕሪ ሕጂ ውግን ወረውግን ኣይክሉን እዩ ዝብል ዓብ ተስፋ ገይሩ ነይሩ ኣጋይን ልክዕ ከምቲ ድሕሪ ናይ 30 ዓመት ቃልሲ ተስፋ ገይርዎ ዝፀንሐ ን30 ዓመት ዝፀቆጦ ዝጨፍጨፎን ሃገር ዕርቂ ፈጢሩ ናይ ሰላም ጉዕዞ ዝጀመረ ካሕሳ ከይሓተተ ይግባኣኒ ኢሉ ከይተሸምገለ ዝተበገሰ ሕጂ እውን እንተኾነ ናይዚ ኩሉ ዝሓለፎ ከይተዛረበ ብሰላም ጉዕዞ ክጅምር ይፈቲኑ እንተኾነ ካልኣይ ግዜ ተኸሊፉ ስለዚ ብሕጂ እውን ከጋጥም ስለ ዝኽእል ነቲ ህዝቢ ኤርትራ ተጠንቀቕ ስምዒታት ካሓሌኻ ሰላም ግበር ክብለካ ይደሊ ይርዮ ስለ ዝኾንኩ ንእሽቲ ተስፋ ምስ ተረኸበ ፍትሕትሕ ኢሉ ታሽመይ ዝኸውን ተስፋታትካ ደረት ግበረሉ ምክንያቱ ጎረቤትና ኣዝዮም ኮምፕሌክስ ዝኾኑ ሃገር ስለ ዝኾኑ ጥንቃቐ ጌርካ ክትከይድ ዝያዳ ምዕፅንታና ንህብ ምክንያቱ መጠን እቲ ዝገበርካዮ ጥንቃቐ መጠኑ ኢኻ ክትጉዳእ ትኽእል ፅባሕ ንጎውን ነዚያ እውን ብተገዳስነት ክንሰምዓ ካልእ እዚያ እውን ስምዑለይ ምልክት በተደጋጋሚ አንስቻለሁ ደግሞ አቋሜን ለመግለጽ እንዲመቸኝ ቀይሕ ባህሪ ብዝምልከት በተደጋጋሚ አልዕሎ እየ ዳግም ዘለኒ መርገፅን ምግላፅ ክጥዕመኒ ምእንቲ እስራኤል ጎቦታት ጎላን ስለምንታይ ሒዛቶም እስራኤል ጎቦታት ጎላን ዝሓዘትሉ ምክንያት ንሃገራዊ ድሕነተይ ንህልውናይ ፀገም ከጋጥመኒ ይኽእል እዩ ኢላ ስለ ዝኣመነት እዩ ኢትዮጵያ ኣፍ ደገ ባሕሪ ኣየድልያን ኢሉ ዝኣምን ሰብ ድማ ሓደ ተፈጥሮኣዊ ሕጊ ዝስሕዝ ዘሎ ይመስለኒ ሰብ ይውለድ ይዓቢ ይኣርግ ይመውት እዚ ተፈጥሮ እዩ ቀይሕ ባህርን ኢትዮጵያን እውን ከምዚኦም ኣብ ዝኾነ እዋን ምዕራግ ምድኻም ዘጋጥም እኳ እንተኾነ ቀይሕ ባህርን ኢትዮጵያን ንዘለዓለም ተፈላለዮም ክነብሩ ኣይክእሉን ሰሚዕኩም ኣለኹም ስለዚ ቀይሕ ባህርን ኢትዮጵያን ንዘለዓለም ተፈላለዮም ክነብሩ ይክእሉን እዮም ባሕሪ ይኸቡና 50 ኪሎ ሜትር ኢና እንደለለና ሰፊሕ ባሕሪ እዩ ዘሎ ኢትዮጵያ ብዙሕ ህዝቢ ኣለዋ ብላብላ ኣብ ዓሰብ ወደብን ፅርግያን ሪፋይነርን ሃኒፅና ነርና ምስተዓረቕናሲ ስለምንታይ ናይቲ ዝገበርናዮ ካሕሳ ዘይትበና ናይቲ 30 ዓመት ብጥርሑ ዝተጠቀምካሉ ወደብና ገንዘብና ምስ ሃብካና ናይቲ ኩሉ ዝገበርካዮ ዝሰረቕካዮ ፋብሪካታትን ዘባኸንካዮ ዕድልናን ዝጨፍጨፍካዮ ህዝብናን ዘዕንኻዮ ትሕቲ ቅርፅናን ኩሉ ነገር ናቱ ካሕሳ ምስ ሃብካና
ናይታ ኤርቤስ ካ ናይታ ትብላደ ለኻ ጀን ዕፍሪት ሽዑ ክትሓትት ትኽእል ኢኻ ንሱ እውን ክወሃበካ ኣይኮነን ንስኻ ኢኻ ክትበና እምበር ንሕና ንመልሰልካ የብልናን ምክንያቱ ጣልያን ኣብ ኤርትራ መንገዲ ባቡር ሰሪሐ ኢና ትሃቡን ይበለትና ወደብ ዓሰብ ይኹን ወደብ ናይ ባፅእ መሰረታዊ ህንፀት ገይረሉ ይሃበና ይበለትና ስለምንታይ ንዓና ኣይኮነት ጌራቶ ሃብቲ ናይ ኤርትራ ንምምዝማዝ ፍርያት ናይ ሃብቲ ወሲዳ ንዓዳ ክትረብሓሉ ኢላ ገይራቶ ረቢሓትሉ ድማ እያ ዋላ እኳ ከምቲ ዝድለ እንተዘይረብሐት ጣልያን ምክንያቱ ትሕቲ ቅርፂ ዝገበረቶ ዝያዳ ንክትረብሕ እናሓሰበት ከላ እዩ ሃንደበታዊ ሽግር ኣጋጢምዋ ብዝኾነ እዚ ጉዳይ እዚ ንዝመፅእ ዝወለዶ ንኤርትራውያን እዚ ሕቶ እዚ ኩሉ ግዜ ንኤርትራውያን ዝግደፍ ኮይኑ መንግስቲ ኤርትራ እንታይ ልመሊስ ኣሎ ነዚ ጉዳይ ናይ ብልፅግና ዘረባ ሰሚዑ ቀጥታዊ መልሲ ዝሃቦ እንተሎ እቲ ረሳሕ ዝኾነ መለለይ ታርጋ ናይ ብልፅግና መሊሱ ይቕፅል ኣሎ ቀፃሊ ኣብዚ ዝመፆ ናይ ኣይ ዶንት ኖ ነቲ ሃውስ ኦፍ ፒፕልስ ገለ ዝብልዎ እውን ኣብቲ ናይ ፌክ ዝኾነ ፓርላማ ዝበሃል መፅኡ ዝገብሮ ዘሎ እዩ as it will be recorded and this is the public domain and this is in the public domain እዚ ዝብሉ ንብሎ ዘለና ብተደጋጋሚ ናብ ቅድሚ ህዝቢ ዝተባሃለ ማለት እዩ ብናይ ብልፅግና መራሕቲ ይኹን መራሒ ናይ ብልፅግና ኣብይ ኣሕመድ ከምኡ እውን ናቱ ዓበይቲ ጀነራላት ብተደጋጋሚ ኣብ ልዕሊ ሰራዊት ኤርትራ መንግስቲ ኤርትራ ህዝቢ ኤርትራ ብተደጋጋሚ ዓብ ክብሪ ክቡን ክምጉሱን ክውድስዎም ከሎም ቪድዮታት ነሪአኩም ፀኒሕና ብዙሕ ግዜ ተራይ እዩ ስለዚ ተግባር ናይ ኤርትራውያን ኣብቲ እዋኑ ተመጊስሎምን ተጣቂዐሎምን ተመስኪርሎምን እዩ ሎሚ ተመሊሱ ንዑ ነቲ ዝመስከሮ ነገርን ሎሚ ተዛረቦምን ባዕሉ እዩ ክፈርዶ ዘለዎ ብምባል መሊሶም ኣለዉ ተርቾይን ኣርሚ ስለዚ the cheap and despicable እዚ ሕሱርን ውርደተኛን ዝኾነ ሓሶት ናይዚ ብልፅግና ፓርቲን ናይቲ መራሕዮምን ዕላማናቱ ኣጀንዳ ንምፍጣርን ነቲ ዘሎ ኩነታት ንምቕያርን ምዃኑ and rationalize subsequent እቲ ቀንዲ ዕላማ ናይ ውግእ ኣጀንዳ ኣንጻር ኤርትራ ስለዝኾነ ፕላን ናይ ውግእ ስለ ዘለዎ ንህዝቢ ኢትዮጵያ ኣብ ጎኑ ንምግባር ገለ ናይ ትግራይ ክፋል ድማ በቲ ዝተገበረኩም ኤርትራ በዲላትኩም ኢሉ ብቕርሕንቲ ድዩ ብካልእ ኣብ ጎኑ ንምስላፍ ኣብ መንጎ ተጋሩን ኣምሓሩን ውግእ ፈጢርካ ወይ ባእስ ፈጢርካ ነቲ ዘሎ ኩነታት ተጠቒምካ ገለ ክፋል ኣብ ጎንኻ ንምምፃእ ኩሉ እቲ ዕላማ ድማ መወዳእታ ናይ ኤርትራ ልኡላዊ ባሕሪ ንክትወስድ ዝግበር ዘሎ ኣጀንዳ ምዃኑ እዩ እዚ ከዓ ወራር ንምክያድ ምዃኑ ኢንዲድ ናይ ብልፅግና መራሒ ነቲ ጌም ናቱ ነቲ ፕላን ናቱ ከይተረዶ ነጊርና ኣሎ ምክንያቱ እንታይ ኢሉ ኢሎም ኣለዉ in the same speech some analogy with the Golan Heights ንስቲ ናይ ጎላን ኣኽራናት ናይ ጎላን ዝበሎ to justify his reckless and illicit war agenda against Eritrea ስለዚ እስራኤል ናይ ልኡላዊ መሬት ሱርያ ወሪራ ሒዛቶ ዘላ ጎላን ሃይትስ ሒዛ ነይራ ኣብ ዘበነ ዶናልድ ቀደም እያ ሒዛቶ ግን ኣብ ዘበነ ዶናልድ ትራምፕ ድማ ብዛዕበየ ከም ትሕዞን ከም ትቋፀሮን ገይርዎም ስለዚ ነዚ ሕጂ ድማ ተወሳኺ ክትቅፅል እውን ትሓስብ ዘላ ንእስራኤል ከም ኣብነት ዝተጠቀመ ናይ ካልእ ልኡላዊ ሃገርን መሬትን ባሕርን ክወርር እሞ ንናተይ ናሽናል ሴኪሪቲ የድልየኒ ክብል ስለ ዝደለየ እቲ ፕላን ናቱ ድማ ንዓለምና ነጊርዋ ኣሎ ሃየቶም ዘይፈለጥኩምን ክሽፍንሉ ተሓስቡ ዝነበርኩምን ነቲ ጉዳይቲ ብግልፂ ነጊርኩም ኣሎ ካብዚ ዘሎ ጉዳይ ንዓኻትኩም ዝመልከት እዩ እናበለ ሚኒስትሪ ሓበሬታ ኣቶ ኤርትራ ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ገሊጹ ኣሎ ነዚያ እውን ሸንኮለል ከብልዋ ርየ ኣለኹ ብዝኾነ እቲ መግለፂ ምውሃቡ ኸማን ፅቡቕ ነገር እዩ ንሽተይ ክውስኸልኩም ኣብዚ በሆነ ጊዜ መድከም ቢኖርም ቀይ ባህርና ኢትዮጵያ ለዘላለሙ ተነጣጥሎ መኖር አይችሉም እቲ ንሓቶ ዘለና ድማ ቀቲልና ክንምንዝዕ ኣይኮነን ዝደሊ እንተልዩ ኣብ ኣፍሪካ ዝዓበየ ግድብና ኢትዮጵያ እዩ ብናይ ቢዝነስ ሕጊ ኣብኡ ናይ 15 ወይ 20 ሚእታዊት ብርኪ ወሲድካ ንኢትዮጵያ ኣፍ ደገ ምሃብ ይከኣል እዩ እዚ ከብደኒ እንተኢሉ ኣብ ኣፍሪካ ቀዳማይ መገዲ ኣየርና ኢትዮጵያ እዩ ኣብኡ 5 ወይ 10 ሚእታዊት ቢኸውን ዝኽእል ነገር እዩ ምክንያት ክትከላኸል እንተሓሰብካ ብቐፃሊ ምዕዳት ስለዘይከኣል ናብ ዘየድሊ ነገር ከይተኣትወን ከሎ ብሰላም ብድርድር ክውዳእ ኣለዎ ኢለ ኣኣምን በቀጣይነት ማስቀረት ስለማይቻል ወደማያስፈልግ ነገር ሳይገባ በሰላም በድርድር መጨረስ ተገቢ ነው ብዬ አምናለሁ ብዝኾነ ከም ንሪኦ ዘለና ናይ ብሓቂ ዝሕዝን መራሒ ምዃኑ ከም ብሓድሽ ተመስኪሩሉ ሓሊፍሎ ገለ ካብቲ ብዛዕባኡ ዝበሃል ዘሎ እስከዚያ ክንሰምዕ
شجروا بلا كنيو 50,000 كوبرا كلمتها نخفل بعفار خطأت أزغني تجاوي ومسحين يرمو لو ما عدت من قد أير مخفاتو زعيوا بانك زنا بتشنا نعرف شغلات زكاة مفتناي محور إيكونومي تجمعات فدر عرفت تجاي قربون رجعت عفت ونتات كوينيو وخمون مستنايتي كوينات قدايون حجز رجع بجينا ونورمال كده خمل لسيز ولون بس حسبت تصفيه اليوم زبون نفسنا اللي وزول وان كوينا ترى خميري خيط حواحونا ذيك تسيبر البول صبو بتوصلنا بالكرة حز تجري زلوا خونات هاتيو هذا مستي أب وجه زغني مستزين ورا مكسخس كم حزب بتعني تربشوا شنيحو كم تكون تعطونا يفرطون يرو زنا براون ما ينورد ولطف مسيو بتفعل عليه من قدي ثاب نزارون إحنا وزعي زيز بحالي ينورد كأو قدميت مالي تنال لنا كم زي ينيرو anyway ካብዚ ቀፂልና እቲ ጉዳይ ናይ ትግራይ ናበይ ገፁ ክኸይድ እዩ ብገይሩ ዲ ተፈቲሑ ክምለስ ድዩ ብዙሕ ሕቶታት ገዲፍላ ኣብ ዘሎ መቸም ኩነታት ናይ ኢትዮጵያን ናይ ትግራይን ንዓና ብቐጥታ ትፀልወና ኩነታት ኣብ ልዕሊ ምዃኑ እዚ ሓደገኛ መራሒ ናይ ብልፅግና ድማ ንኤርትራ ተረጋጊያ ኣብ ጉዕዞኣ ንኸይትኸይድ ብብዙሕ መንገዲ ዝዕንቅፋ ዘሎ መራሒ ስለ ዝኾነ ንኩሉ እናተዓዘብካ እናተኸታተልካ ዘድሊ ሓበሬታን ምክትታል ምግባር ከድልየና እዩ ነዚ ድማ ብኩሉ ብዝከኣለና መንገዲ ክንከታተሎ ክንፍትን ኢና ናብ ጉዳይ ናይ ኤርትራ ምስ እንሰግር መጀመርያ በቲ ብዙሓት ሼር ዝገብርዎ ዘሎ ክንጅምር ከም ትሪእዎ ዘለኹም ፕሮፌሰር ኣስመሮም ለገሰ ኣብዚ ኣላ እቲ ሓበሬታ ከርእየኩም ፌርዚት ስነ ስርዓት ናይ ሞቱ ስእሊ ነይራ ዕለተ ልደት ናይ ብዛዕባ ሞቱ ትገልፅ ሓበሬታ ነይራ ብዝኾነ ፕሮፌሰር ኣስመሮም ለገሰ ሓደ ካብቶም ዓበይቲ ምሁራት ናይ ኤርትራ ኣብዚ ቀረባ መዓልታት ከም ዝሓለፉን ብዛዕባኡ ድማ ካባና ማዕረ ኤርትራውያን ህዝቢ ኦሮሞ ብዛዕባኡ ብዙሕ ክፅሕፉን ክዛረቡን ይርኢ ስለ ዘለኹ ተገሪመ ምክንያቱ ነቶም ዘይንፈልጥ መጀመርያ መንግስቲ ሰማያዊ ዋርስካ ክብሎ ይደሊ ሓደ ዓብዪ ምሁር ናትናዮ ብዙሕ ግዜ ቪድዮታት ናቱ ነምፅእ ዝነበርና ኣብ ታሪክ ኣብዚ ኩነታት ናይ 2098 ዝነበረ ዘጋጠመ ገፈታት ብምሉእ እውን ሰኒዱ ዘቐመጠ ሓደ ዓብዪ ምሁር እዩ ኣብ ኩነታት ናይ ኦሮሞ ነቲ ሕጊ ናይ ኦሮሞ ጥንታዊ ሕጊ ናቶም እቲ ገዳ ሲስተም ዝበሃል ብዝበለፀ መንገዲ ዶኩመንት ዝገበረሎምን ኣብቲ ናይ ህዝቢ ኦሮሞ ክስገር ዘይክእል ዓብዪ ታሪክ ዝገደፈ ዓብዪ ፕሮፌሰር ናይ ኤርትራ እዩ ስለዚ ዳርጋ ሞት ናይ ዓብ መምህር ዓብ ሊቅ ናይ ኤርትራ ፕሮፌሰር ኣስመሮም ለገሰ ናይ ብሓቂ ዝሕዝን ኮይኑ መንግስቲ ሰማይ የዋርሶ ንዑ ንስድራ ቤቱ ድማ ኣምላኽ ፅንዓት ይሃብ ክንብል ንደሊ ከምዚ ዓይነት ዓብ ስራሕ ዝገበረ ግን ክሓልፍ ከሎ ነባሪ ስራሕ ስለ ዝገደፈ የስ ሞቱ ከም ሰብ ይሕምመካ ስርሑ ግን ንሓዋር ክቕፅል እዩ ናይ ብሓቂ ድማ ብዙሓት ምሁራት ፖለቲከኛታት ፀለውቲ ናይ ኦሮሞ ዳርጋ ብዙሕ ፅሑፋት ክፅሕፉ ርእ ኣለኹ ሓደ ካብኦም ጀዋር ዝፀሓፋ ኣብዚ ቅድሚት ዘረኣኹኹም እያ ዜና ዕረፍቲ ናይ ፕሮፌሰር ኣስመሮም ለገሰ ናይ ብሓቂ ሓደ ዓብ ስኮላር ኢና ከሲርና ይብላ ኣሎ ንሳቶም ምክንያቱ ኣብ ናይ ኦሮሞ ገዳ ሲስተም ወይ ኣብቲ ናይ ኦሮሞ ሊትሬቸር ኣዝዩ ዓብዪ ስምብራት ወይ ዓብዪ ሓድጊ ዝገደፈ ሊቃውንቲ ናይ ኤርትራ እዩ ከምዚ ሎሚ ኦሮሞ ኢሊት ናይ ኦሮሞ ኣንፃር ኤርትራ ክፍክር ከይወዓለ ከሎ ኣብ ልዕሊ ኤርትራ ዓብ ክብሪ እዩ ነይርዎ ሓንቲ ዛንታ ኣብዚ ምፅኤልኩም ነይረ ኤልያስ ኣማረን ፕሮፌሰር ግደይ እውንን ብሓደ ክዕልሉ ከለዎ ዝበልዋ እዮም ሓደ ካብቶም ናይ ኦሮሞ ኤሊት ህዝባዊ ግንባር ወይ እውን ቃልሲ ህዝቢ ኤርትራ ነቲ ናይ ሽዋ ነጋውስትን ሓለ ኤሊትን ስዒርኩም ናፅነት ምምፃእኩም ሲ ክሰዓሩ ከም ዝኽእሉ ዘእመንኩምና መዓልቲ ናፅነትኩም ሲ ንዓኹም ጥራይ ዘይኮነ መዓልቲ ናፅነትኩም ንዓና እውን ሓርነት ከም ዝስማዓና ዝገበረ ምባል ዓብ ክብሪ ኣብ ልዕሊ ኤርትራ ኣብቲ ቃልሲ ህዝቢ ኤርትራ ከም ዝነበሮም እዩ ዝንገር ግን ኣብዚኣ ጎረቤትና ሃገር ማዕረ ክንደይ ሓለፋ ክንገብረሎም ፅቡቅ ክንገብር ንኽእል ተሰልቢጦም ኣንፃርና ምምፃእ ኣካል ናይታ ኣብታ 4 ኪሎ ትበሃል መደበር ቤተ መንግስቲ ናቶም ዝተቐብረ ገለ ነገር ኣለዎም ክኸውን ኣለዎ ምክንያቱ ተጋሩ መለስን ካልኦትን ንቃልሲ ህዝቢ ኤርትራ ልዕሊኦም ዝርዳእ ይነበረን ኣብ ጎኒ ኤርትራ ኮይኖም ብዙሕ ተቃሊሶም እዮም ከመይ ኢሎም ተሰልቢጦምና
ዝመፀ ፖለቲካል ስትራክቸር ዝገብርዎ ባህሪ ስለ ዝኾነ ካብቲ ትንተና ወፂና ኣብ ልዕሊ ኒ ዜና ዕረፍቲ ፕሮፌሰር ኣስመሮም ለገሰ ዓብ ሓዘን ይስምዓና የግዳ ዝሕብን ታሪክካ ስለ ዘለዎ ቡ ንኸርዕ ክንብል ንደሊ ካብዚ ቀፂልና ለንቀነ ሓንቲ ድወፀት ከረየኩም እየ እዛ ቪድዮ እዚኣ ትዝክርዋ ትኾኑ ኢኹም ኣብ ዝሓለፈ እዋን ዝተገበረት ቪድዮ እያ ነይራ እዛ ቪድዮ እዚኣ ብዛዕባ ኤርትራ ካብ ትግበር ሕባቢ 9.6 ሚልዮን ሰባት ሪኦም ኣለዉ ብዛዕባ ኤርትራ መፅኡ ዝገበራ ፀላዊ እዩ ኤርትራ ኢንተርኔት ዘይብላ ቴክኖሎጂ ዘይብላ ግን ኣዝዩ ምቕሉል ህዝቢ ዘለዎ ሃገር እናበለ እዩ ዝገልፅ እታ ቪድዮ ሪና ነርና ከባቢ 10 ሚልዮን ህዝቢ ሪኦማ ስለዚ ኤርትራ ንቱሪዝም ዝኣክል ኣድቨርታይዝመንት ተገይሩላ ኣሎ ጥራይ እንታይ ክትገብር ኣለዋ ዘድሊ ሕዳሴ ንቱሪዝም ዝበቅዕ ሓደ ኤርትራዊ ቅዱስ ኤርትራዊ ባዕሉ ዝገበሮ ይመስለኒ ማይክሮ ሬኮርድ ዝበሃል ካብ ኤርትራ ዝሰዶ ቪድዮታት ኣለዎ እዛ ህንፃ ከም ትሪእዋ ዘለኹም ኣብ ከባቢ ካቴድራል ዘለያ ቅድሚ ዝኾነ ምግባራ እንታይ ትመስል ነይራ ስኢልዋ ነይሩ ድሕሪኡ ድማ ሰሪሖም ብዓቕሞም ማለት እዩ ነዛ ገዛ ፀጊኖማ ቦያ ለኽዮማ ቦያ ጥራይ እንተተለኸያ እታ ከተማሲ ክንምንታይ ለውጢ ክትገብር ከም ትኽእል ስለ ዘርኢ እየ ዘምፃልኩም ዘለኹ ስለዚ ቤት ሙዚቃ ማይኮ ዝሓቆፈት ቅርሳዊት ህንፃ ድሕሪ ምፅጋና ብምባል ዘውረዶ ኢና ንርኢ ዘለና ለቀደስ እንዳ ጀስት ቦያ ምልካይ ነቲ ኦሪጂናሊቲ ናይቲ ከተማ ክንምንታይ ክመልሶ ከም ዝኽእል ኢና ንርኢ ዘለና ቦያ ጥራይ ምልካይ እዚ ነዚ ይፈልጥዎን እዮም ወይ ነዚ ኣይሓስቡልን እዮም ኣይንብል ኢና ዘለና ከምኡ ማለት ኣይኮነን ግን ከም ኤርትራዊ ድማ ሓደ ነገር ርኢኻሲ ገለ ነገር ደይትብል ተኮይንካ ዳ ርእስኻ ንምንታይ ተዋሂብካ ይትዕቶ ኣፍካ ንምንታይ ተዋሂብካ ይትዕቶ ማለት እዚ ነገር እዚ እስኻሲ ዝያዳ ስለ ዝፈለጥካ ዲኻ ትዛረብ ዘለኻ ኣይትበለና ኣነ ስለ ዝረኣኹ እየ ትዛረብ ዘለኹ እቲ ንጉስ ጥራይ እንተሎ ስለምንታይ ጥራይ ኮይኑ ክብል ኣለኒ ዛንታ ትፈልጥዋ ዲኹም ናይ ንጉስ ሓደ ንጉሲ ሓደ ጠቢባ ወይ ከዓ ሓደ ለባም ባህላዊ ነይርዎሲ ክዳን ዝበለፀ የብሉሉ ነይሮም ሓደ ካባቶም ሲ ሓሳውን ጥበብ ዘይብሉ ክነሱ ሓሳዊ ነይሩ እንታይ ዝብሎም ናተይ ጥበብሲ ኣነ ዝገብሮ ፋሽንሲ ኣብ ርእሱ ብልሒ ዘለዎ ጥራይ ዝርዮ ኢልዎ ስለዚ እንታይ ገይርዎም ነቲ ንጉስ ጥራይ ከም ዝኸይድ እንታይ ኢልዎ ብርእሱ ግን ፅቡቅ ክዳን ተኸዲንካ ኣለካ ነዚ ኣነ ሰሪሐ ዘሎ ክዳን ግን ኣእምሮ እንተለካ ብልሒ እንተለካ ጥራይካ ትርዮ ኢሉ እንታይ ገይርዎ ኢለኩም ነቲ ንጉስ ጥራይ ከም ዝኸይድ ገይርዎ ሽዑ ሓደ ቆልዓ ምስ ወፅእ እንታይ እዚ ንጉስ ጥራይ ዝኸይድ ዘሎ እቶም ካልኦት እንታይ ኢሎም ፈሪሆም ወይ እውን ነቲ ደናቁር ከይበሃሉ ሲ እንታይ ኢሎም እቲ ንጉስ ዋው ክፅብቕ ክዳኑ ይብሉ ጥራይ ኮይ ዘሎ እቲ ቆልዓ እንታይ እዚ ጥራይ ኮይኑ ኢሎም ሞ ትብል ዛንታ ኣላ ስለዚ ነቲ ትርዮ ዘለኻ እዚ ክዕረ ኣለዎ ምባል ሃገርካ ስለ ትፀልእ ወይ እውን ኣእምሮኻ ድሑር ስለ ዝኾነ ወይ እውን በሊሕ ስለ ዝኾነ ይኮነን ጀስት ኮመን ሰንስ እዩ ቦያ ክልከየሉ ዝኽእል መንገዲ እንተዝግበር ነይሩ ኣስመራ ኤርትራ ክፅብቕ ምኻለት እቲ ህንፃ ካልእ ከሸግረና ይኽእል ግን ቦያ ክልከ እንተዝኽእል ነይሩ ንቱሪዝም ናትና ምስ ዘለና እቲ ከተማ ዘለዋ ትሕተ ቅርፂ እቲ ካልእ ኩሉ ፅቡቅ ክኸውን ይኽእል እዩ ስለዚ እዛ ገዛ ጥራይ ብምርኣይሲ ሳምፕል ርኢና ኣለና ነዛ ገዛ ጥራይ ቦያ ብምልካያ ከመይ ከም ዝተቐየረት ቀደም ክትሪያ ከለኻ እንታይ ትመስል ነይራ ሕጂ ክትሪያ ከለኻ እንታይ ትመስል ኣላ ናይ ብሓቂ ኣብነት ዝኾነ ስራሕ ንርኢ ኣለና ፅቡቅ ዝኾነ ስራሕ ከምኡ ዓይነት ገዛውቲ ዘለኩም ካብ ተጣፊኩም ከምዚኣ ክለኸያ ከለዉ እውን ኣርኢነ ይረእይዎ በዚ እውን ናይ ብሓቂ ደስ ዘብል እቲ ቦያ ከማን ሓፂን ከይተኸለ ብላዕሊ ታሕቲ እናተሸገረ ገብራ ነይሩ ሓደ ግዜ ምፅልኩም ነይረ ኣሜዚንግ ወርክ ክንብሎ ንደሊ ነዚኣ ፅገና ዝገበራ ካልኦት ኩሎም ቶም ህንፃታት ዝውንኑ እውን ከምኡ እንተዝገብሩ እውን ደስ ምበለና ብዝኾነ ሰናይ ነገር ብምርኣይናኻ ሰናይ ምባል እውን ኣገዳሲ እዩ ቀፂልና ለንቀነ ካብ ዘሎ ድማ ክነሪአኩም ቢኒ ይምለስ ኣሎ ቢኒ ለንቀነ ናይ መጀመርያ ውድድር ክጅምር ምዃኑ ዝንገር ዘሎ ኣብዛ ሓዳሽ ክለብ ኣምላኽ ሓግዝካ ክንብሎ ንደሊ ዓወታት 2026 ከም 2024 ክትኮነልካ ንምነ ናብ ናይ ዓወታት ክትምለስ ድማ ትምኒትና ወሰን የብሉን ሕጆኻ ቢኒ ክንብሎ ንደሊ ካብ ቀፂልና ዩሮፒያን ዩኒዮን ኣብ ኤርትራ ኣብ ሓደ ቦታታት ዘይሩ ከም ዝነበረ ዝገልፅ እዩ ዴሌጌሽን ናይ እዩ ኣብ ተፈላለየ ናይ ሶላር ኤነርጂ ዘሎ ቦታታት ናይ ምብፃሕ ኣምባሳደር ናቶም ማለት እዩ ኣብ ዝተፈላለዩ ቦታታት ከም ዝበፅሐ ብፍላይ ኣብ ዞባ ደቡብ ዘሎ 70% ፊቸሪንግ ሪላያብል 70% ሶላር ፕላስ 30% ዲዘል ባካፕ ነቲ ናይ ፀዓት ከይዶም ከም ዝረኣዩ ምናልባት ኣይፍለጥ ምስ ጀነሬተር ሓዋዊሱ ዝገብር ዘሎ ግሪድ ማለት እዩ ንዑ ከም ዝተዓዘቡ ኢና ንርኢ ዘለና ኣብቲ ናይ ደቂ ኣምሓረ ናይ ደቂ ኣምሓረ ዲ ዋላ ናይ ኣረዛ ዘሎ ኣይደኖ ኣብኡ ከይዶም ከም ዝተዓዘቡ ገለ እንተሓገዙ ፅቡቅ እዩ ገለ እንተዝገብሩካ ተስፋ ንገብር ፅቡቅ ነገር ናይ ህዝብና ስለ ዘገድሰና እናበልና ናይ ሎም ኣርስቲ ኣብዚ ክንውዲና ፕሊስ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ድማ ከም ወትሩ ብሃናፂ መንገዲ ግደፉ እናበልና
መደብና ኣብዚ ክንዓፅና thank you If I